مكال قوني تملس عدخا يقلل له السلام أبقزها يا أخلك قدام تملس نبيتك أبون خازلو حقوف حوخا ما تنكرب مصات نغزخا دكوا قراريبات تصفل لدخا قنصاب النفاق يا أخلنا بكا يا كل أغلي قرات موت مخصواس بالحق عشا حد نام نقصاص لو يدلو فتحي كابدبنا للزب نهو قاب فقري نعم درارب حوي مكال قوني تملس عدخا يقلل له السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار وخعت مقبر صار الإحوات قراك ما يتكالو لهم يلن شويت عرر وديلو نامرو خينات شرح خان قناي كان جهنم سختت مران ملس عبسنا هنا نقدت تبلا اللحمو تبلا اللاقلت تبلا اللاقر تبلا الامريت شنقر عروس هليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الامريت يا كل حريت ود حريت قلنا نبحري قلنا نمدري قدام سحدركا قديدو كبهري إنك إيدا يحزو إيدك محبني حادنت مزمورنا بحد نغني سلام تخطاتلتنا هذا الشانل كما تكونوا تصبوك تكونوا ناي ووترو تمنيتنا بحقنانيو لومون كم ووترو أقدس زيناتات حزنا لكم قريبنا لنا كسب موداتا مسانا كتصنحو لايك مقبار شير مقبار كومنت بمصحف سبورت مقبار كتكفتو دما كتعطو دما بخبرنا عدمكم نايلومي كم ووترو سفح زخونة حستوتاتيو مسات حستوتات محرة حستوتات حزنا لكم متينا لنا مجمريا كم ووترو بزي أقدس زينا كجمري let's go. Sanctions is no longer just a theory. A BRICS payment system is actively taking shape. This shift has been building for years. Even before the current wave of global tensions, some countries were already laying the groundwork for alternatives. For the last 3 years, the West has worked to expand the sanctions. The aim has been to apply pressure not just to Russia, but to anyone doing business with it, especially in neighboring regions. But that pressure has triggered a response. Brazil has some countries انتاينر لنا زيا قصالي نعي قبل بيستغمطت قصال انا دما بزلا على حيلي كدف الله زدليه انتاينس دما هذا كابتن ريو زلنا امريكا تقتلو زنبرت انكلاي مستا تستغوتاتيتنا تازغونت اوروبان كالبال جابان وسيخكا اغداناتهم تزبرت نيكاب نيكولار واصوار زي حمق حدغنيا زخونه اصوارناتهم عقمناتون صلواناتون بقعتناتون ناغودلي يمصكم زلو بكل منقد يرلو هذا كابو دما اتزبلص وي وانت زحيله زبلو امريكا تسويفت سيستم كومون تكال نا امريكا دولار سيستم ازياتهم تم زبلصو اصوارنا امريكا نسبات ጨቢጣን ጨፍጭፋ ንغتحز هذا ነገር ግን አመና انت ተጠቂም ካሉ እንታይ ዝኸውን ሰብ ተጻዋርነት ናቱ ከማዕበል ይኽል ካላይ ድማ መፍትሕናቱ ክፈጥር ከም ዝኽእል ፍሉት እዩ ከም ውጪቱ ድማ ኣብ ልዕሊ ራሽያ ዘሎ ኣብ ልዕሊ ኢራን ዘሎ ኣብ ልዕሊ ኤርትራ ዘሎ ኣብ ልዕሊ ብራዚል ዘፈራርህዎ ዘሎ ንቻይና ውሪዶም ላ ዘሎ ኩለን ሃገራት መፍትሒ ደልያ ኣለዋ መፍትሒ ምድላይ ማለት ድማ መፍትሒ ንምድላይ ጥራይ ቴክኖሎጂ ኣሎ እንዲዩ ኩለን ክገብሮ ይኽእላን ከመይ ገረን ይረዳዳ እዩ አሜሪካ ተረዳዲ ኣይኮነን ገራቶ በፍንጫያ ተጠቀሙሉ ትብል ነራ ሎሚ ግን ሰባት በመረዳዮም ዝገብርዎ ዘሎ the best part is ዝሕጂ ታሪፍ አንቂዶም ዘሎ አሜሪካ ነተን ሃገራት ካለ አማራጺ ካለ ብልጫታት ንኽደልያ ገዲድዎን ስለ ዘሎ
كابتن أمريكا سيستم كابتن سويفت سيستم كابتن أمريكان أوروبان زقاصروا سيستم حجرات بغلطوا في واتس علوا نفس وقت حجر كابتن سيستم واتس أكلا مرات تدلي دما نيرترا ولا ونيرترا مسايت نجد زبالة عدلي دفترة لازلو سلازي أمريكا تخذ زلا درجة حوسين ناي سخرامات كايدا يزبال زلو هي لغريكم يسلمتاكم مغانو نبزح وجنات يو أسن بيد زلو أتأجئ فتيرو زلو نوز دما نتوم بلان زلوم هجرات نتوم أمريكا ودكت بعلم كجبروه زي دفروز نبرو جد أمريكا حرم على كنز مدرك توزع مخانا فليتهم بلان زنبرون كان بعد تشاينا دا مسلو زبالة مدرك زبالة عدل فتيرو لو مالو تشاينا دما نت دونالد ترامب بتن انتهي مخنو بلينا بعشنات يخاطب لا تخل زعاته ومن قدي بفتسم كوغت فويدا لينا لو دونالد ترامب تشنكات حزوا خمسة لازم نقر حبريتهم كريكمي and this is going to be very very interesting ስለዚህ ዝትሪ ወዘለኹም እቲ payment system ሕጂ ብዙሓት ሃገራት ኣብ central asia ዘለዋ ከምኡውን ኣብቲ south east asia ዝበሃላ ብቕልጡፍ ኢንዱስትሪላይዝ እናኾና ንቁጠባ ናይ ዓለም ኣገደሲ ዝኾነ ምስ ቻይና ድማ ዝዓበየ ንግዲ ዘለወን ካብ ኣሜሪካ ወፃኢ ካብ ዶላር ወፃኢ ንግድናተን እናሰፍሐ ይኸይድ ኣሎ ዓለምና ኣብዚ እዋን እዚ እቲ ዝበዝሕ ትደልዮ ንብረት ካብዚ south east asia ዝበሃል እዩ ዝመፅእ ዘሎ ኣብዩ ቻይና እንዲ ዘሎ أبو فيتنام زبالالو ماليزيا زبالالو إندونيسيا زبالالو تايلاند زبالالو كمبوديا زبالالو سريلانكا وسخلو بنغلاديش وسخلو كم كله هندو انت وسخالو إذا بوتاتات زي تيك عند نبرت أمعالتا وهي وتنانو تكمل بفلاي دما ات global south زبال أفريقيا كالوت هجرات لاتين أمريكا زي تكملو كابز بوتازي زمنشو سلازي إذا هجرات زياتن بناي تشاينا سيستم زلا على نقدنا تم تشاينا سلازخونه ناي تشاينا سيستم كتقما انت مريضا ويون بزسفح ملك كتقما لتجميرا إيرترا زباله صبوتاي كلوا ولا نا امريكا قال نحلوي نا امريكا قال كل عال تصفى نقبر نديو قل انت زيت عليه انت كجبر خل دما اقداسيو معناها امريكا فتلعلو زقدد حيل سلازي له اجي نغطل ابزيا كتحازلكم سلازل has worked to expand the sanctions. The aim has been to apply pressure not just to Russia, but to anyone doing business with it, especially in neighboring regions. But that pressure has triggered a response. Brazil has proposed the development of a new payment platform within BRICS. The idea isn't just to serve BRICS members. Over time, this system could extend access to non-BRICS countries as well. In parallel, economic cooperation within the Commonwealth of Independent States has been strengthening. Today, around 85% of trade among CIS countries is conducted in national currencies. That's a major move away from reliance on the US dollar or the euro. And the trend is accelerating. These aren't just policy ideas, they are operational shifts. Russia has also developed its own financial messaging system. Serve BRICS. كل بعال أب لاتين أمريكا زلوا كم بعال برازيل ناتن سيستم معبال ناتن payment system لمتقام يدفع كم زلوان قالوا دما بزو حزبي أبي يزغمت أب عالمنا دحيلنا أبزي آسيا زبحاليو سنترال آسيا ساوث آسيا ساوث إيست آسيا زبحال زلو بوتاتات كم هو نزي ويست آسيا زبلوا مع كلام برا زبس حزب عالم أبي آسيا يزغمت أبزن بوتاتات زي ما بفلاي نشاتن دما عندما ناقتن بتحدر راشيا بتخالي دما تشاينا سلزخونا أب سيستم نايزن هجرات ياتوالوا راشا نفسها زغالت نت سويفت قليعه ناتا سيستمات اتات يلا راشا مالت دما بزح نداد شيء ناتشورال غاز شيء ترى نغرات تفطروا حبتي زبصح زلوا سلازغونه كابهم زغصو هجرات نت سيستم ناي راشا يتقملوا له سلازي انتي دفتر دلو كاب ناي امريكا تصقعنت نموصع هجرات بزبرت تعيسر حلوا من البات راشا ابزوان زون ابي اقداسنا زلوا يمس امريكا ديل كتقبر تفتنالا مس امريكا كتقرارب تفتنالا سلنبل زلنا نزناتا سيستم كتقد فدايت قدفون سكابزياني شي نسمعيو ازي جون تري وزلهم فورين مينستر ناي راشا يو ابز قربا بزهابو مغلصي نتينات نساتهم فطيرو مزلو سيستمز ناب هاجرات نخطقمالو زخلا منغدي كدفو مخانو من بريكس بحال اتبلوك نمعلو حدا ديل هيجبرنا له نايمن سيستم كنتكم اب حدا نغير انت سمعي له كاب دولار وصاي نقدي كحيل كم زلوه كابت امريكا بعلا تقاصرون بعلا كتكايدو تخل نغير سيستم وصاي نقدي ببات ايران ديو ببخاله منقد ديو بورق ديو بكوموديتي ديو تال سيستم اب عالمنا كاتو زياده دفيت قبر له اذا دما حدا كابتي بزي ناي امريكا تقاصر سيستم ابو واغاز خفلت ايرترا تسفا زبا أما عادي أنا تسفاك تمت زجبر مخنيات مخانين عند رجالنا إذا هذا كون كله بقمت على دماغ رينا إذا أمريكا تخطط له دنا برا السيستم كي بعلم نبي وسدوا له
3 ريبورت كبكم يابزي مخنياتو أباقد داسي معرف بتسعنا سلازلنا بزبالة مردع سلازليو كسمعوا عبي بتسعيلة تبعسي أمانغو تشاينان أمريكان زخيا زلو Now calling on China to reach out to him to start negotiations on resolving their escalating trade fight. The latest comments from the White House came as Beijing ordered airlines not to take further deliveries of Boeing jets and US-made airline parts. I do have an additional statement that he just shared with me in the Oval Office. The ball is in China's court. China needs to make a deal with us. We don't have to make a deal with them. There's no difference between China and any other country except they are much larger. And China wants what we have, what every country wants, what we have, the American consumer. Or to put it another way, they need our money. كم تريوز لهم نا أمريكا وايت هاوس أكسب حجي بتعبيد تبعيتو نشاينا متيا أبركو كتسالم تليفون دويلا دما بجا خاسم عنا عندهم ساناتا نعان تاي كن سمعا كازدلا خبلنا كن قبرالكا كل ويتس بزل دونالد ترامب the art of the deal of the deal دبلناتو تكنيك حيل انت غيركا برتع كان دحرت طويلكا هاجرات مزيان بركها خسالمايان زبل أمريكا ما راح يسلو زغوني جابان ديو دبوب كوريا ديو أوروبا ديو متي بركنتو تسالمو كل عالمكم يمسيلو ونيرو and guess what dignity زلوان هاجرات اللوا نفس كبرت زلوان ولا ون واغان تغفلن كبرنا هاجرن زلوان راشا حدا كابوميو ولا واغان تغفلكو بركنا أمريكا يسمعني بمبان 3 عام زواغا زل هاجري اب اكتيف وور كله حجون انت خونا ديمقراطي تقصي بشبدبد أمريكا تدلي دي كونسي انا بزدلي يزخون انا بزدلي كساب زخون دما قال له خبط بوتا بمبال تبكينات بزبرت عمل خير على تشاينا كمو احنا واغانا يجنزب كسارة تمصالنا تخلي خانا بليونات قال لك كسارة قاتم يخليو but that's not the biggest انت صقمنا ناس خاي كنا نسي كنا له نكم أمريكا عينت عبوي هاجر بتعبيد استبعت هاجر حراي الكاب بركوت سالم اسمع مفتان تربح يكون كان زلها بيلا غيرو كسات كخطوية كايو سلازي فليتو دحان نسخاد اللي تكبر نحنا قل ولا تتقبر تخل مقطعتي حدا تدالينا لينا اللي تكبر تخليها قال يدما كابانا لعلنا هاكاسي ولا ون انت خسرنا دما تتأمينا خنكودينا مخنياتو كبرنا هاجرنا ناينوح رأينا نتقن زقد سنامبر نحج نخسرو بليون دخلت بليون يكون زقد سنة بمبال أمريكا بفلا يدما دونالد ترامب عبيد سقطفت يرام للو مخنياتو نسدس بزلو أوروبا مسيوم بجخ انت خنقبر بلولو أوروبا يقد سمني زلوس أوروبا قال ملك هالو ولا تي جابان قال أبيديهم زيهم تأخذ ويا بلوم زيهم حجاتهم لذي كم زحمة ما مش عارف بعلم دبلو زلو أبزوري أيقد سلمي مش زقل سزلو تاينا مسي أخذ دوللو كدوللو تراي دلو تاينا دما مدوال يلي بزعبو مزراب يلي زخون يكون كوميونيكيشن مسخو قبري دلي يلون من يكون زخم زلا دما أسأل نرلنا أمريكا تكون زلا سلامتاي جبت نزاربنا بس كونتينيو انتهي له بعلم سمعوه. For more, let's bring in Washington, D.C. reporter Kate Sullivan. Kate, we have seen Beijing really stand firm and be pretty defiant when it comes to these trade negotiations that, of course, have not even started at high level. So what can we expect President Trump to do while all of this is happening, given that, of course, his consumers in the China امبي لالا كسب حج مقداس ابي الله دونالد ترامب كما فسم ودحان ابزي دارغا لمنا جمير له I don't blame China. I don't blame Vietnam. I see the meeting today. That wonderful. That's a lovely meeting. The meeting like trying to figure out how do we screw the United States of America. Don't forget the European Union was formed to do just that. Okay, so Michael. So بعد دونالد ترامب تايز بلزلو نتشاينا يكون تشاينا أبزوان زي مرحنا تشاينا بريزنت شي فيتنام كنيو نا ماليزيا خيدلو نا كمبوديا دخيك خيديو سلازي أبتبوتاتي أمريكا أبناي نوتي جزية زلاتلو نسو أب دبلوماتيك مانيفر يقبر كم زلون أبيت ديلس أفيتنام تركوا 4 ديلس كم غير خم زلون ماليزيا رماكم مسفح هجراتيسيا ولا كأمريكا زقد سمت خونه بأمريكا بولي كونو 5 دولي ويون كدن دونون مجابريا كونو 5 دولي في فيتنام مالتها كومونيست هجري بزت بارتناتو كومونيست ينا تشاينا زغرب ايديولوجيكال كايلا زلوي سلازي ابزي وانزي دونالد ترامب اب تشاينا تدنقيق يدزارب تكبارناتو باي ذا واي ምናልባት ኣብዚ ቀረባ ነዚ ቪድዮና ዳለኹ ከለኹ ዝወፅእ ሓበሬታዩ ዶናልድ ትራምፕ ተስፋ ስለ ዝቆረፀ ታሪፍ ናቱ ካብ 145 ናብ 245 ኣደይብወሎ ዝብል ሓበሬታ ወፂኡ ኣሎ 245% ማለት ሊትራሊ ወይ ከዓ ቃል በቃሉ ትንግድስ ክቐፅል ኣይክእልኒ ማለት እዩ እንታይ ዘርእየካ እዚ ዶናልድ ትራምፕ ዓቕሊ ፅበት ስለ ዘሎ እዩ ዝኸይድ ዘለኹም ኩሉ እቲ ካብ ቻይና ዝመፅእ ዘሎ ንብረት ኣብ ሓደ ግዜ ጠጠው ከብሎ ተኮይኑ ቁጠባ ናይ ኣሜሪካ ክፃወረ ይኽእል ዶ እዩ ምክንያቱ ኣብ ሱፐርማርኬታት ናይ ኣሜሪካ ዘሎ ብፍላይ እቲ ንብረት ዝጥቀምሉ ካብ 60 ክሳብ 80% ካብ ቻይና እዩ ዝመፅእ
ስለዚህ ነዚ ብቐጥታ ኣብ ሓፂር ግዜ ብኸመይ ክትከኦ ትኽእል ክንዱ ዝኣክል ፋብሪካታት ኣለካ ድዩ ወላ እውን ኤውሮጳ መተካእታ ናይ ቻይና ኣለዎም ድዩ ካብ ቪየትናም ክመፃ ትደሊና ካደለካ ምናልባት ንቪየትናም ንግዚኡ ጥጦ ኣቢለ ኣለኹ ኢልካ ኣለካ ገለ ግን እቲ ካብ ቪየትናም ዝመፅእ እውን ይፈልጡ እዮም ናይ ቻይና ንብረት እዩ ናይ ቻይና ንብረት ናብ ቪየትናም ይኣቱ ንእሽተይ ነገር ወሳሲኹ ቡጌር እዩ ዝመፅእ ስለዚ ቻይና ናይ ቪየትናም ካምቦድያ ስሪላንካ ናይ ገለመለ ኢንዶኔዥያ ማሌዥያ ተጠው ተቢልካ እቲ ታሪፍ ንብረት ናይ ቻይና ብኢዳ ኣዙር ንኣሜሪካ ይኣቱ ከም ዘሎ እዮም ዝፈልጡ ኤኒዌይ ኣሜሪካ ኣብ ትሕቲ ዶናልድ ትራምፕ ናይ ዓቕሊ ፅበት ስጉምቲ ክትከይድ ጀሚራ ኣላ ኣበይ ግን ትሕምሞ ዘሎ ዶናልድ ትራምፕ ናይ ታሪፍ ኣይኮነን ቀንዲ ቻይና ካብ ታሪፍ ወፃኢ ሃሪማቶ ዘላ ንሳያ ድማ እቲ ዓቕሊ ፅበት ፈጢራትሉ ዘላ ከሪአኩም እንታይ ምዃነሳ መጀመርያ ትዕቢት ናይ ኣሜሪካውያን ካብ ቃላቶም ስምዕዎ Okay, so Michael, you're a China expert. How is China responding to these tariffs, and how do you read what is happening right now? Well, I think it's important to get the quote out from a few days ago that President Trump said, that I agree with. China is playing this wrong, he said. They panicked. And that's just the wrong thing to do in this kind of high stakes showdown. I don't think China can afford to cut off all magnet sales to the entire world, for one thing. For another, Vietnam and China do collaborate on a lot of things. A lot of Chinese products, as you know, Martha, they take the label off, made in China, and put on made in Vietnam, and take advantage of that route. So President Trump is right. It's a እንታይ ዝብል ዘሎ ብሓፈሻ ወላ እኳ ዶናልድ ትራምፕ ስትራቴጂ ናቱ ንኩሉ ሃገራት መቕፅዑ ናይ ቻይና ንብረት ካብ ቻይና ጥራይ ከም ዘይመፅእ ስለ ዝፈልጥ ነቲ ክፍጠር ዝኽእል ናይ ምሽካዕ ቴክኒክ ንምሕፃር እንትኾነ እቲ ተፈጢሩ ዘሎ ሃጓፍ ግን ብከምዚ መንገዲ ክሽፍኖ ትኽእል ዶ ሓንቲ ዘረባ ኣላቶ ብዚያ has to do with what was expected. A lot of people, and I don't agree with them, a lot of, they're even China experts, Martha, or they claim to be. They write books on the collapse of China, and the draft transition is another title. There's a lot of them. People talk themselves into the idea that China is really, really weak. And so if you just tap them one little bit, they'll fall over and immediately drop all their tariffs. That's totally wrong. China is a very strong country. It has vastly more foreign exchange reserves than we do. Roughly 3 trillion with a T. እንታይ ዝብሎም ዘሎ እዚ ናይ ቻይና ኤክስፐርት እዩ ምናልባት ብዙሕ ግዜ ኤክስፐርት ናይ ኣሜሪካ ብዛዕባ ቻይና ኩሉ ግዜ ቻይና ትወድቕ ከም ዘላ ኣብ ሰንኮፍ ከም ዘላ ከምዚ ከም ዘሎ ንእሽተይ ተደፊካ ክፀድፍ ምዃኑ መፅሓፍቲ ይፅሕፉ ኣርቲክልስ ይፅሕፉ ኣብ ሚድያ ይዛረቡ እዚ ዓይነት ዝንቡዕ ዘረባ ድማ ኣብ ርእሲ ናይ ፖለቲካዊ እሊስ ናይ ኣሜሪካ ስለ ዝኣተወ ሓደገኛ ውሳነ ይውስኑ ኣለው ኢሉ ቻይና ዝበሃል ሃገር ግን ትክክለኛ ምስሊ ናቱ ኣመና ኣብ ፅኑዕ ዝኾነ መሰረት ዝተሃንፀ ሃገር እዩ ንሕና ብቢልዮናት ዝቁፅር ናይ ወፃኢ ሸርፊ ኣለና ኢሉ ቻይና ልዕሊ 3 ትሪልዮን ፎሬን ሪዘርቭስ ኣለዋ ኢሉ እዚ ንነዊሕ እዋን ወላ ትሬድ ዎር ተጌርካ ንነዊሕ እዋን ከይተቆንዘቡ ክኸድሉ ዝኽእሉ ቫስት ማለት ኣዝዩ ሰፊሕ ዝኾነ ቁጠባ ውጭ ወዳ ዘለዎ ሃገር እዩ ን20-30 ዓመት ትሬድ ሰርፕላስ ብቢልዮናትን ብትሪልዮናትን ዝገብር ዝነበረ እንድሕር ኮይኑ እዚ ገንዘብ ዛበይ ገብሮ ነይሩ መንግስቲ የቐምጦ እዩ ነይሩ መንግስቲ ቻይና ማለት ን100 ዓመት ሕሊፉ ዝሓስብ እዩ ናይ 100 ዓመት ስትራቴጂ ዘለዎ እዩ ስለዚ እዚ ክመፅእ ከም ዝኽእልን እንተመፅኡ እንታይ ፕላን ክገብሩ ከም ዝኽእሉ ማዓት ክተዓፃፀፍሉ ዝኽእሉ ዕድላት ኣለዎ መንፃር ኣሜሪካ እቲ መንግስቲ ልዕሊ ዓቕሚ ዕዳ ዘለዎ እቲ ህዝቢ ድማ ካብ ኢድ ንኣብ ኣፍ ዝነብር ከባቢ 60% ናይቲ ሃገር እዩ ስለዚ ንእሽተይ ለውጢ ማለት ኣብ ሂወት ናይቲ ህዝቢ ዓብ ፅልዋ ስለ ዝፈጥር ከሪአኩም እየ ሓድሽ ስታቲስቲክስ ንዶናልድ ትራምፕ ከመይ ገይሩ ክፀፍዖን ክድህሎን ጀሚሩ ከም ዘሎ ስለዚ ኣሜሪካ بعلنا ابن فترة زلنا زنبع تنتناتينا بزعبا تشاينا جيجا مرداتان جيجا وسانن وسط كم زلنا يزنقرم زلنا تشاينا اكسبرتيزي تشاينا اكسبرت امريكا بالد ما تشاينا خطودق الله زبل تراي كون زلو As ours is measured in billion. That's a tremendous power they have to control their economy. They're fighting hard to give the impression that they're not afraid of President Trump. But what the Chinese tell me, I'm in contact with a number of Chinese, they say they want to see the actual deals. These 75 countries that have already telephoned the White House, they're talking about not total. ብሓፈሻ ቻይና ዝህውኽ ምክንያት ከም ዘይብሎምን ነቲ ኩነታት ህድእ ኢሎም ንክርይዎ ዓቕሚ ከም ዘለዎም ይዛረብ ዘሎ ናይ ወፃኢ ሸርፊ ሪዘርቭ ናይቲ ሃገር ከምኡ ድማ ሶቨሬን ዌልስ ፋንድ ማለት ሃብቲ ዕቁር ሃብቲ ንሕማቕ ግዜ ከሕልፎም ዝኽእል ቁጠባ ናቶም ውሽጣዊ ቁጠባ ናይ ቻይና ጌና ኣብቲ ኮንሱመሪዝም ኣይተበገሰን ኣሎ ስለዚ እቲ መንግስቲ ብሓንቲ ፖሊሲ ደረጃ ጥራይ ውሽጣዊ ዕዳጋ ናይ ቻይና ኣመን ኣገዳሲ ከም ዝኾነ ኣብ ዓለም ክገብሮ ይኽእል እዩ ንዑ ክገብር ዘይመረፀ ብኤክስፖርት ይረብሕ ስለ ዘሎ ጥራይ እዩ ስለዚ ኣብ ኢዱ መዓት ካርታት እዩ ዘለዎ ዶናልድ ትራምፕ ድማ ካርድ ዝበሃል የብሉን ሓንቲታ ዕዳጋ ናይ ኣሜሪካ ኣለኒ ገለመለ እናበለ ዝፍክረላ ዘሎ እዩ 300 ሚልዮን ህዝቢ ዘለካ 5 ዕፅፍናትካ ወይ እውን 4.5 ዕፅፍናትካ ህዝቢ ኣለዎ ቻይና
ቁጠባናቱ manufacturing superpower እዩ okay now let's go back to another ዘይዝረበሉ ሕቡእ ካብ አቶሚካዊ አጽዋር ዝብርትዕ ቴክኒክ ናይ ቻይና ወይ ዓቕሚ ናይ ቻይና ራዩ ብዚ President Trump launched a new national security investigation that could lead to tariffs over critical minerals, the vast majority of which are processed by China. The president's announcement comes after Beijing restricted exports of those minerals, which are essential for everything from cell phones to fighter planes. Nick Schifrin reports that the trade wars are playing out as Chinese leader Xi Jinping is touring Southeast Asia, portraying Beijing as the region's most reliable partner. ታይም ዝብሉ ዘለው ሓደ ካብቲ ንኣሜሪካ ነቲ ኢንዳስትሪ ናይ ኣሜሪካ ካብቲ ታሪፍ ብዘይ ስንፍ ሃሪምዎ ዘሎ እንታይ እዩ ናይዚ ሬር ኤርት ማቴሪያል ዝበሃል ኤክስፖርት ኮንትሮል ተቆፃፂሮ ናብ ኣሜሪካ ከምዚ ኣቱ ገይሮም ስለ ዘለው እዚ ውሳነ እዚ ንኣሜሪካ ኣብዚ ሕጂ እዋን ቀንዲ ክሕማዝ ዝኽእል እዩ ምክንያቱ ናይ ኣፅዋር ካምፓኒታት ናቶም ብዘይ ዝጥረ ነገር እዚ ክሰርሑ ይክእሉን እዮም 100% ናይቲ ዝበለፀ ሬር ኤርት ተፃርዮ ድማ ቻይና እያ 100% ስለዚ ካብ ካልእ ሃገር ክትረኽቦ ትኽእል ዓቕሚ የለን ንዑ ክትክእ ዝኽእል እቲ ፀገም ድማ ኣሜሪካ ነዚ ፕላን እዚ ኣይተዳለወትሉን ዶናልድ ትራምፕ ድማ ኦፍኮርስ ኣዕሚቑ ክሓስብ ዝኽእል ኣይኮነን ከምኡ ዓይነት ደናጉላ ዝኾኑ ብናይ ቋንቋ ናይ ኢሎን ማስክ እዮም ዘማኽርዎ ዘለዉ ድማ ስለዚ ሬር ኤርት ዝበሃል ሙሉእ ብሙሉእ ቻይና ንነዊሕ ዓመታት ፕላን ጌራ ሶፊስቲኬትድ ማኒፋክቸሪንግ ዘለዎ እዩ ንሳ እያ ትቆፃፀሮ እዚ ፋይተር ጄትስ ናይ ኣሜሪካ ኣብ ኩናት ክኣትዮ ትብል ዘላ ሓደሽ ጄትስ ክሰርሕ ተኮይንካ ወይ እውን ነቲ ዘለካ ቁፅሪ ከተስፍሕ ተኮይንካ ስማርትፎንስ ናትካ ኤሌክትሪክ ካርስ ናትካ ብዘይ ዝጥረ ነገር እዚ ክኸይድ ኣይክእልን እዩ ኣብዚ ሕጂ ስምዕዎም ባዕሎም those minerals vital for everything from the US military's most advanced fighter jets and missiles to every single cell phone and electric vehicle on the planet. For perspective on all this, we turn to Gracelyn Bhaskaran, a mining economist and director of the Center for Strategic and Thank you for having me. Let's start with a basic fact. The White House says that 70% of U.S. imports of rare earths come from China. Translate that for me. How dependent is U.S. and allied military and civilian technology on China? We're highly dependent on China. I mean, consider that we don't have any heavy rare earths processing facilities here at home. So ultimately, while we have reserves of rare earths, even when we extract them, they actually go back to China for the midstream processing and potentially the manufacturing of magnets. And these rare earths are absolutely vital for all of our defense technologies and civilian uses, from MRI scanners to electric vehicles. So it's extremely consequential to our security. We've been talking. سنتات من الله بحجر زبالة ترير إرز ماتيريال تترى نجر على النايب كالوت هجراتون عليه تزعبي يتسجم أمريكا توصية ون كابت مريتا مصراينا تجن بجكة تشاينا زخولو نجر يلن مالت أمريكا يدخلون وينتي فلتات يبلانا يكونتن إت فابريكاتات هنيسكا أبوتشي تاوز خونه نايم هناس درجان خطب صعو نوح جزء وسد سفز خونه إنفستمنت يدليكا سلازم هذا السيستم زي كي تخيل خلقها إن تشاينا كتر ما تجميركا you will have a very difficult life. أمريكا دما exactly زي كنا تاتزيا قاتي موازلو. سلازم دونالد ترامب بدحر ما قارجا زقنت ووزلو سيو تات بزحتي. بجا أنت أخذ قبر زلقة حرقات ورد لنا لقة شجري قات منا له سلام تايز سقوم تزت وسد لقة يعني كل دما الناشنال سكيورتي نيتهجر أقدر أسي critical material سلازقنا زي. أبنت أمريكا نيكونات هجرين داريلكا أب يوكرين يقونا بإسرائيل بزح أسوارات في مالو متكاتان هيتا أسوار بغلط في كسر عند تقينون كابيمكم صوت ترى نجر بزي السوق تصرع تخلدقة لذي أمانة بتزح ما يمحزون ما زالون أمريكا تشاينا أمريكا أزيد ما دسب لك أسوار الخيط فرنا أمريكا تعزي خيا دسب لنا سب أبقى ذا مساكين نسبيهم زت فوزلون تايدا نجر قبل للويا لذي أمريكا أسوار كيتفر محاز مالتنا عالمنا ونسلام. To electric vehicles. So it's extremely consequential to our security. We've been talking for years, of course, about critical minerals as vital to all technology. But what we're talking about here today, what China is trying to restrict, a very specific subset of critical minerals, rare earths, things like scandium, terbium, things that most people have never heard of. So explain how these particular rare earths are so critical and why. So rare earths are actually a bit of a misnomer because they're not rare. They're actually everywhere. However, they're often found in small quantities and then they get separated out of the rock before they get processed and manufactured into the critical goods that we discussed. Now, the big difficulty that we have is that we have fallen behind in critical minerals, and rare earths have long been weaponized. So I think back to 2010, China and Japan got into a fishing trawler dispute, and then they were cut off. What's happened with this new announcement is that heavy rare earths were targeted. So we have critical minerals, we have rare earths, and then we have heavy rare earths. And these heavy rare earths all go to China. So 100% of separation for these rare earths are being done there. So, زيادة زربة. تترى نجر عبد الخونق تربط خليقة بفلاي تكند زدلي heavy rare earth بحال material 100% China تقاصره
ካብ ቻይና ወፃኢ ድማ ዝኾነ ክትገብር ኣይትኽእልን ኢኻ ቻይና ድማ ሓደ ካብቲ ኣብ ናይ ኔጎሲዬሽን ፓወር ዘለዋ እዩ ዶናልድ ትራምፕ ማዕረኽ እንደይ በራራራራራ ይብል ኣሎ ካርድታት የብሉን እቲ ካርድታት ኩሉ ምስ ቻይና እዩ ዘሎ ልዕሊ ኩሉ ቻይና ማለት እቲ መንግስቲ ተፃዊሩ ክኸይድ ዝኽእል እዩ ሾርት ተርም ፔይን ፎር ሎንግ ተርም ጌይን ክኽተል ዝኽእል ናይ ሓፂር ግዜ ቃንዛ ንነዊሕ እዋን ክጠቕመካ ዝኽእል መፍትሒ ንምርካብ ክኸይድ ዝኽእል መንግስቲ እዩ እቲ ህዝቢ ድማ ተፀማሚ ዝኾነ ህዝቢ ካብ ሃገሩ መምርሒ ተቐቢሉ ምስቲ ህዝብን መንግስትን ብሓደ ክሰርሑ ዝኽእሉ እዮም ልዕሊ ኩሉ ድማ እንታይ እዩ ዝበሃል ዘሎ ኣብ ቻይና ቻይናውያን ኣብ ውሽጦም መዓት ሕንፍሽፍሽ ክህልዎም ይኽእል እዩ ካብ ደገ ዝመፅእ ፀላኢ ክርእዩ ከለዉ ግን ብሓደ ጠጠው ናይ ምባል ታሪክ ኣለዎ ስለዚ ኣሜሪካ ብግልፂ ከተውድቖም ኢላ ተበጊሳ ከም ዘላ ኤሮጳ እውን ምስኣ ኮይኖም ይሃርምዎም ከም ዘለዉ ተረዲዎም ስለ ዘሎ ኣብዚ እዋን እዚ ብምሉእ እቲ ህዝብን ሃገርን ብሓደ መስመር እዩ ዝኸይድ ዘሎ ኣብ ኣሜሪካ ድማ ፍርቂ ናይቲ ሃገር ንኣብነት ረእይዎ ኣብዚ ዶናልድ ትራምፕ ናይ ህዝቡ ደገፍ የብሉን ልዕሊ ፍርቂ እጅ ረእይዎ ክሳዕ ክንደይ Once a winning message for President Trump is now appears to be a growing liability. Harry, just stay here for a second. Okay. New polling shows independents are turning somewhat sour on President Trump's economic leadership right now with the rollout of his tariff agenda. And that's exactly what Harry Enten was doing, looking into the numbers to bring it to you. Okay, look, we're focusing in on independents on this one. Yes. So where does he stand with independents? Just kind of base. Yeah, we'll just focus in on independents here. And independents feel that Donald Trump has vacated the center of the electorate, catering to his base. What are we talking about? Well, let's talk about the overall net approval ratings. We're going to look at the worst ever at this point in a presidency. The old record among independents for the worst ever was Donald Trump back in 2016, a net approval rating of minus 16 points. Well, Donald Trump has broken his own record here. He now holds, in this particular term, the worst ever. ከም ትሪእዎ ዘለኹም ዶናልድ ትራምፕ ኢንዲፐንደንት ዝበሃሉ ኣለዎ ብኣሜሪካ ሪፐብሊካን ቤዝ ኣሎ ዴሞክራትስ ቤዝ ኣሎ ኣብ መንጎ ግን ኢንዲፐንደንት ዝበሃሉ ኣለዉ እዞም ኢንዲፐንደንት ናፃ ዝኾኑ ካብቶም ዝኾነ ዝመፀ መራሒ ዓይናይ ዝያዳ የዋፅአና ብምባል ናብ ሓደ ዘቢሎም ኣብታ እዋን እትያ ንዑ ብምሕጋስ ነቲ ምርጫ ወሰንቲ እዮም ዝበሃሉ ኣብዚ እዋን እዚ እቶም ኢንዲፐንደንት ዝበሃሉ ካብ ዶናልድ ትራምፕ ድሕሪ ምርጫ ኣብ 2017 እውን ኔጋቲቭ 16% ክበሃል ከሎሲ ኣይድግፍዎን ጥራይ ዘይኮነሲ ኣክቲቭሊ ኣንፃሩ ዝሰርሑ ማለት እዩ ሕጂ ድማ ነቲ ዝነበሮ ሬከርድ ኣብ መንጎ ኢንዲፐንደንትስ ማለት እዩ ናብ ኔጋቲቭ 22 ፖይንትስ ብምውራድ ጠቕላላ ካብቲ ኢንዲፐንደንት ዝበሃል ሕብረተሰብ ወይ እውን ናፃ ዝኾነ ኣብ ክልቲኡ ፓርታ ዘየለ ሰብ ጠቕላላ ተነፅሎ ከም ዘለዎን ብዙሕ ኣይኮነን ብቁፅሪ እዚ ኣገዳስነት ግን ኣለዎ ሓደ ምልክት እዩ ዝህብ ዘሎ ስለዚ እቲ ሃገር ኣብ ክልተ ዝተመቐለት እያ ክንብል ከለና እቶም ኣብ መንጎ ዘለዉ ድማ ኣንፃር ዶናልድ ትራምፕ ይኸዱ ከም ዘለዉ ዘርኢ ምልክት ንርኢ ኣለና ዶናልድ ትራምፕ ህዝቢ ጥራይ ኣይኮነን ፀላኢ እዩ ዘሎ ምስ ቻይናን ኤሮጳን ጥራይ ኣይኮነን ዝዋጋእ ዘሎ ፀላኢ ናቱ ብየማንን ፀጋምን እዩ ዘሎ እዚ ከዓ ገሊኦም ባዕሉ ዝፈጠሮም ክኾኑ ከለዉ ካልኦት ድማ ኩሎም ባዕሉ ዝፈጠሮም እዮም ክትብል ትኽእል ኢኻ ኣብዚ ስምዑ ሕጂ Now unfolding between President Trump and his battle against some of America's top universities, announcing this evening more than $2.2 billion in federal funding has been frozen for multi-year grants and contracts at Harvard. That comes after Harvard said tonight that it was rejecting a list of demands from the administration on sweeping changes and would fight back against them. Those demands came from a federal task force that the administration says is combating anti-Semitism on college campuses following protests against the war in Gaza. But the list of demands included ሕጂ እንታይ ኢና ንርኢ ዘለና ዶናልድ ትራምፕ ኣንፃር ቻይና ወይ እውን ኣንፃር ኤሮጳ ገለ ይኸይድ ኣሎ ጥራይ ኮነ ኣንፃር ህዝቢ ዝኸይድ ዘሎ ኣንፃር እቶም ቶፕ ዩኒቨርሲቲስ ናይቲ ሃገር ዝበሃሉ ሃርቫርድ ማለት ብዓለም ደረጃ ቁፅሪ ሓደ ዝርቋሕ ዓብዪ ዩኒቨርሲቲ እዩ ከምኡ እውን ኮሎምቢያ ድዩ ስታንፈርድ ድዩ ንኩሎም ዩኒቨርሲታት ነተን ዓበይቲ ዝበሃላ እንታይ ክገብረን መሪፁ ኣሎ ዶናልድ ትራምፕ ፋንዲንግ እቲ መንግስቲ እቲ ፈደራል መንግስቲ ንዕን ዝህቦ ዝነበረ ፋንድ ክቆርፆ ወሲኑ ኣሎ እቲ ምክንያት ድማ ኣብቲ ግዜ ኩናት ናይ ቃዛ ዝነበረ ተምሃሮ ናይ ዩኒቨርሲቲ ናይ ሃርቫርድ ኣብ ጎኒ ፈለስጢማውያን ወይ ህዝቢ ጋዛ ኮይኖም ነቲ ናይ እስራኤል ጨፍጫፍ ወይ ከዓ ህልቂት ስለ ዝተቃወሙ ዶናልድ ትራምፕ ድማ 100% መጋበርያ ናይ ነተንያሁ ስለ ዝኾነ ነቶም ዩኒቨርሲታት ዝወሃቦም ዝነበረ ባጀት ጠጠው ከብለ ይብል ኣሎ እንታይ ዘርኢ ዘሎ 2.2 ቢልዮን ነቲ ዩኒቨርሲቲ ዝወሃብ ዝነበረ ጠጠው ከብለ ክብል ከሎ እቲ ዩኒቨርሲቲ ሃርቫርድ ማለት ድማ እቲ ዝበለፀ ሎው ስኩል ዘለዎ ናይ ሕጊ ቤት ትምህርቲ ዝበለፀ ብዓለም እውን ሓደ ኣብኡ እዩ ዘሎ ስለዚ ዓበይቲ ሎየርስ ዘለዎ እዩ ገጢሙ ድማ ቤት ፍርዲ ይገጥሞ ኣሎ ናይ ኢሚግሬሽን ዝገብሮ ዘሎ ስጉምቲ ብዙሓት ሕጋዊ ክስታት ኣንፃሩ ኣለዉ በቲ ናይ ሚኒስትሪ ትምህርቲ ክሓትት ከሎ ነቲ ሚኒስትሪ ጥዕና ክሃርም ከሎ ብኩሉ ሊጋል ባትልስ ናቱ ንበይኒ እዩ እንታይ ይብል ኣለዉ ካብቲ ናይ መንግስቲ ባጀት ብቢልዮናት ዝቁፀር ገንዘብ ነዚ ሕጋዊ መንገዲ ንክከላኸል እቲ ፈደራል መንግስቲ ንዶናልድ ትራምፕ ፖሊስታት ናቱ ንክከላኸል የጥፋ ኣሎ እዚ ቢልዮናት ገንዘብ ፅርግያ ቢንቶ ተተቐርፂ ክሃንፅ ኣይኮነ ዘጥፎ ዘሎ ኣብ ቤት ፍርዲ ዝጠፍእ ዘሎ ቅድሚኡ ዝነበረ ጆ ባይደን እውን ከምኡ ነይሩ ስለዚ እዚ ሃገር እዚኣ
distracted ዝኾነ ፖሊሲ ነቲ ሃገር ዘርብሕ ዘይኮነ ኣብ መንጎ የማንን ፀጋምን ዘሎ ባእሲ ንቅድሚት ከም ዘይጥምቱ ገይርዎም ዘሎ እዩ ብካልእ ዘራርባ ዶናልድ ትራምፕ ቀጣሊ ናይ ሊጋል ባትል ስለ ዘለዎ ሓንጎሉ ኩሉ ግዜ ዲስትራክትድ እዩ that's why ድማ ገለገለ ሰባት ኣለው እዚ ናይ ዶናልድ ትራምፕ ዝኸዶ ዘሎ መንገዲ ንኣሜሪካውያን ሕማቅ ክኸውን ይኽእል እዩ ወይ እውን ፅቡቅ ክብልዎ ይኽእሉ እዮም ንብዙሓት ሃገራት ናይ ዓለም ግን ፅቡቅ ጥራይ እዚ ስለምንታይ እቲ መንግስቲ እቲ ፕሬዚደንት ይኹን መንግስቲ ቀፃሊ ኣብ ውሽጣዊ ፀገም ዝነብር እንድሕር ኮይኑ ናይ ነዊሕ ዓመታት ንክሓስብ ደገፍ ናይ ህዝቢ ስለ ዘይብሉ ኩሉ ግዜ ኣብ ድራማ ዝነብር ሰብ ኣርሒቑ ክሓስብ ኣይክእልኒ ከም ፀላኢኻ ድማ ሓደገኛ ውሳኔታት ንክገብረልካ ዘሎ ተኽእሎ ፀቢብ እዮም ዝብሉ ስለዚ ኣገይን እቲ ዘሎ ፖሊሲታት ኣንፃር ዩኒቨርሲቲታት ናቱ ኣንፃር ሆስፒታላት ናቱ ኣንፃር ካልኦት ኢንስቲትዩሽንስ ናቱ ኩሉ ሕግታት ንሱ ዝገብሮ ዘሎ ንዑ ዝበኣሱ ሕጋዊ ባትል ኣለዎ እቲ ባትል ድማ ሪሶርስ ይወስድ ግዜ ይወስድ ፃዕሪ ይወስድ እቲ መንግስቲ ድማ ናብኡ ፎከስ ክገብር ስለዝሓቶ ኣብቲ ዝበለፀ ነገር ደፊኡ ንኸይከይድ ዝሓፅሮ ነገራት ኣለው እዚ እውን ነፍሱ ዝኸኣለ ሽግር እዩ ዝበሃል ዘሎ things like dismantling diversity initiatives, auditing academic and hiring practices. ሕጂ እቲ መንግስቲ እንታይ ጠለባት እዩ ዘቕርብ ዘሎ ሓደ ትራንስፓረንሲ ሞኒቶሪንግ ከምኡውን ኢንተርናሽናል ኣድሚሽን ሪፎርም ካብ ዓለም ዘምፅዎም DEI ዝበሃል ዘሎ እዚ ዳይቨርሲቲ ኤኩዊቲ ኤንድ እንታይ እዮም ዝብልዎ ንሱ እውን እቲ ፖሊሲ ዝጠጠው ኣብልዎ ሜሪት ቤዝድ ሃይሪንግ ሪፎርም ብዙሕ ኮንዲሽንስ ናብቲ ዩኒቨርሲቲ እተኣታትወሉ ከም ዘሎን መንግስቲ ኣነ ዝበልክዎ ግበሩ ገንዘብ ክበኩም እንተኮይነ ይብሎም ኣሎ እቶም ዩኒቨርሲታት ድማ ንሕና ናፃ ኣካላት ኢና ንስኻ ክትእዝዘና ኣይነፍቅድን ኢና ሕጊ ናይቲ ሃገርን ሕጊ ናይቲ ዩኒቨርሲቲ ትጥሕስ ስለ ዘለካ ኢሎም ድማ ይኸስዎ ኣለው ኣናዘር ቢግ ንጠበቃታት ብየማንን ፀጋምን ዘሎ ፅቡቅ ናይ ስራሕ ግዜ ኣብ ክንዲ ትሕቲ ቅርፂ ምህናፅ ንጠበቃታት ሚልዮነራትን ማልቲ ሚልዮነራትን ንክገብር ዝኽእል ኣካይዳ ንርኢ ኣለና ናይ ብሓቂ ዘገርም እዩ ንቐፅል ኣብቲ ካልእ ዘለዎም ኩነታት ድማ ክንርኢ ነዚ ኩነታት እዚ ካልኦት ሃገራት ብኸመይ ይጥምቶ ኣለዋ እንድሕር ኢልካ ድማ መጀመሪያ እስከዚያት ንስማ One country's trade war is another country's opportunity. That's how India should see this. Yes, there will be a hit, but there will also be opportunities. New Delhi's job is to hunt for those chances. And one area could be rare earth metals. Like I said, China has halted the export of these metals to the US. It's a move that would cripple US businesses. But could India intervene? Can we plug the gap left by China? Let's try to answer that tonight. First of all, what are rare earth metals? ብሓፈሻ ህንዳውያን ድማ እንታይ ይገብሩ ኣለው ነቲ ኣጋጢሙ ዘሎ ፀገም ንሕና ብኸመይ ክንጥቀመሉ ንኽእል ብኸመይ ክንረብሓሉ ንኽእል እንታይ ዕድላት ኣለና ንዓና እዮም ዝብሉ ዘለው ብሓፈሻ ህንዲ ኣብ ኩናት ናይ ራሽያ ምስ ኣጋጠመ ነቲ ብኮ ተጠቂሞም ብዙሕ ረብሓ ከም ዝገበሩ ነቲ ነዳዲ ካብ ራሽያ ብዲስካውንት ገዚኦም ናብ ኤሮጳ ክሸጥዎ ዝፈቱን እዮም ሕጂ እውን ነቲ ታሪፍ ዝመፅእ ዘሎ ካብ ቻይና ገለ ንብረት ካብ ቻይና ገዚኦም ፓኬጅ ቀይሮም ናብ ኣሜሪካን ናብ ካልእን ብምሻጥ ክረብሑ ከም ዝኽእሉ እዮም ዝሓስቡ ዘለው ዓለም ኮሚያ ክልተ ዓበይቲ ክባእሱ ከለዉ ክትረብሓሉ ዘለካ ክትጥቀመሉ ዘለካ ስለዚ ኣብ መወዳእታ ህንዲ ነቲ ዕድል እቲ ክትጥቀመሉ ክትፍትን እያ ድሮ ምስ ቻይና ዘለና ንግዲ ከነመሓይሽ ኢና ዝብል ፖሊሲ ይኽተሉ ኣለው ኣሜሪካ ግን እንታይ ትገብራላ እዩ ዝበሃል ዘሎ ንዝኾነት ሃገር ምስ ቻይና ንኸይትነግድ ፀቕጢ ክትገብረላ ምዃና እዩ ዝንገር ዘሎ እቲ ሕቶ ናይ ቻይና ፀቕጢ ናይ ኣሜሪካ ፀቕጢ ሃገራት ክሳዕ ክንደይ ክገዝኦ ይኽእላ ኣንፃር ረብሐን ብምኻድ ማለት እዩ ኣንፃር ረብሓኻ ከይድካ ክንምንታይ ክትሰርሕ ትኽእል እዩ ኤሮጳውን ነቲ ዕድል እቲ ተጠቐመሉ ግን ኤሮጳ ኣብ ከምኡ ዓይነት ደረጃ ዘሎ ትካል ከም ዘይኮነ ወይ እውን ኣብ ከምኡ ዓይነት ሲስተም ዘሎ ኣይኮነን መጀመርያ ካብዚ ንሶም ዝብልዎ ዘሎ ናይ ቻይና ህልው ቁጠባዊ ኣካይዳ ክንርኢ ኣብ ከመይ ኩነታት ኣለዉ ቻይና ሕጂ The economy up by 5.4% year on year. March industrial output by 7.7% year on year. Retail sales up 5.9%. A China then that is booming according to its latest economic figures. But of course the figures before Donald Trump launched his trade war set to cast a shadow over the outlook and raising pressure on Beijing to roll out further stimulus. That as China also ቻይና ክትወጥቀሎም ቻይና ክትዓንወሎም ቻይና ጥዋዕዋዕ ክትብለሎም ዝደልዩ ኣሜሪካን ኤሮፓን ራይዎ ቀዳማይ 3 ወርሒ ፈርስት ኮርተር ዝበሃል ሪፖርት ናቶም ካብቲ ፕላን ዝገበርዎ ንላዕሊ ከይድሎ ማለት እዩ 5.4 GDP growth in quarter 1 and looming ስለዚ ዋላ እኳ እቲ ትሬድ ዎርን ገለን ተባሂሉ እንተሎ ቻይና ድሮ ናብቲ ቀዳማይ ኮርተር ናታ ካብቲ ፕሮጀክትድ ግሮውት ዝበሃል ዝነበረ 5 ንላዕሊ 5.4 ዕቤት ከተምፅእ ከም ዝኽኣለት ሕጂ እውን ንዓለም ከሰንብት ዝኽእል ድሕሪ ኮቪድ ክትወድቕ እያ ከምዚ ክትወድቕ እያ እናበሉ ብዛዕባ ቻይና ብዙሕ እዮም ዝዛረቡ ቻይናውያን ኩሉ ግዜ መንገዲ ኣለዎም ኣሜሪካ ምሽ ክዓቢ እቲ ቁጠባት ዲክላይን ከይገብር ናብ ረሴሽን ከይኣቱ ዝፍራሕ ዘሎ
ኣብ ቻይና ግን 5.4 ግሮዝ ሕልሚ ንብዙሓት ሃገራት እዚ ግሮዝ እዚ ዝኾነት ይኹን ሃገር 5.4 ግሮዝ ኣብ ደረጃ ቁጠባዊ ምዕባለ ናይ ቻይና ከለኻ ከተምፅእ ማለት ሕልሚ እዩ በንጻር ኣብ ኤውሮፓ ዝሓለፈ 15 ዓመት ግሮዝ እውን ኣይገበረን ቁጠባ እንተገይሩ ኸ ኣብ ዩኬ ፎር ኤግዛምፕል ኣብ ዝሓለፈ 0.5% 0.5% ስለ ዝዓበየ ከም ዓብይ ሴሌብሬሽን ብጣዕሚ ፅቡቕ ከይዱ ቁጠባ ይብል ነይሮም ናይ ቻይና 19 ትሪልዮን ዝዕብየቱ ቁጠባ ብ5.4 ይዓብሎ እዚ መግለፂ ክትረኽበሉ ትኽእል ኢኻ ግን ምንታይ ኣንጻር ኤውሮፓ ኣንጻር ኣሜሪካ ኣንጻር ቻይና ክዛረቡ ይፍትኑ facts on ground ኣባይታ ዘሎ ሓቂ completely the opposite is ዘሎ Comments by Germany's Chancellor in waiting, Friedrich Merz, for suggesting that his country is open to sending long-range Taurus missiles to Ukraine. Mr. Merz made the comments during a television interview on Sunday. His remarks came on the heels of a deadly Russian missile attack on the city of Sumy in Ukraine's northeast. ኤውሮፓ ድማ ቁጠባናቶም ሕማቕ ኣሎ ብፍላይ ድማ ጀርመን ቁጠባናቶም ኢንዱስትሪናቶም የንቆልቁል ኣሎ ቅልጡፍ ዝኾነ ለውጢ ክግበረሉ ኣለዎ እናተባህለ ከሎ ሓድሽ መራሒ ናይቲ ሃገር ኮይኑ ተመሪፁ ዘሎ ቻንስለር ፍሬድሪክ ሜርስ ዝበሃል ቀዳማይ ፕላናቱ ኣክንዲ ሃገሩ ካብቲ ዘላቶ ሽግር ንምውፃእ ዝጥቀመሉ ነቲ እንኮ ተሪፍዎም ዘሎ ሚሳይል ታሩስ ዝበሃል እዚ ታሩስ ዝበሃል ሚሳይል ነዊሕ ክኸይድ ዝኽእል ክሳብ 500 ኪሎ ሜትር ክኸይድ ዝኽእል I don't know, 500 كيلومتر كخيز خل ميسايل نعو نيوكرين كباية يبلالو. Wow, what a brilliant idea. كميز خوانا brilliant سخوانا مراحي زغطولتغ. ثلاثة عامات حليفو يوكرين أبشجر وديغا أمريكا دما أو كلتك تمكال اللواء نابلتها بتجارب زلا نتاونكو تريفاتو زلا ميسايل سطر هي زلاتون كمان فلوي كالي أبلون. نزي أسي نيوكرين كباية يلو يزارب الله. By the way, فريدريك ميرس تبال زلو. نبعلو أبو نا هتلر وتهدري نيرو حلافي نير أبو نعو نا هتلر نا نازي حلافي نير كان سعرات نا نازي خابي قاتم بعبر السوفيت قاتم أمريكا يكون سعراته زعابي حيل نا نازي عبر السوفيت راشا سعراته يحرق ندي عامة دم تمليسو نتنا يبحقو نزا أنا جزء زاركم زلوا زربا ناتي يكونون زي زربا زيا ديمتري نتفيديف زبال نا كلام بريزنت نا راشا زنبره الجدما security advisor ناي present زغنة زحفي نيابو جبان زي تعوتلو ودو لو ما رحنا جرمن كوين نعوك تكبر أنصار راشا ميسايل كسد تبقي سلو يبلالو راشا أنصار جرمن تاعنا قبل ما سكتب تخلي تحته بزعباتنا يكوينات زربا كالا رسن ديجن Russia is in a very strong position militarily أبزوانزي أيكون جرمن بملو نيتون مس راشا خقطم يخل داي كلن زبل ديبيت يزول أبزوانزي أكم زي مدرخ زلو قطبانا تزوم قول زلو أبزقرد الشجر زل هاجر ني كل راو ميسايل ون زي بالهاجر تاونكو زحيلت ميسايل ناتو ني أوكرين هيبو وشت راشا كتهرب كيف كده اللي يلو ديسكاس قبرالو مستسمع سي مبزحت سفتسفا غوريت أبجر because this يوم سبعة زيادون زوم اللي this يوم أب قلاوت سليز نبرو زلو أبزي عقمون كينات زمتا ترزلو يوم نتوزلو كنتات دما أغلالا رسي عمال لويز بالزلو People in Sumy pay tribute to the victims. More than 100 people were injured in the strikes on the city center. Russia claims it was targeting a gathering of senior military officials. In an interview on Sunday, Friedrich Merz called the attack a war crime. The Ukrainian army needs to come out of the defensive. It is always reacting. It must be able to shape the course of events itself. The military would say they need to get ahead of the situation. So كم تري وزن لهم التمراعي أكن ناي سلامن ناي رجعت نزخون نتكوينات من وح متبابعي خون كم زلينا نرزلنا ناي بحك زحزني يا بيروبا نزلغا كميز بلوزيهم تبتعي زلو سكاب زناي راشا. He is a proponent of a tougher stance and a proponent of various steps that can and inevitably will only lead to a further escalation of the situation around Ukraine. Merz's comments break with the long-standing policy of outgoing German Chancellor Olaf Scholz, who refused to give Ukraine the Taurus missiles. It's unclear whether Scholz's Social Democrats, which have agreed to form a coalition government with Merz's center-right bloc, will support Merz's position on the weapons transfer. حفشة تي جرمن نزي مسائل زين خيتهب ننوي حوان تطويلاتي ولا شغل سبحال خالق قبر غلي بليونات جنزب كبغلي نزي مسائل زجنا يهبني إلى مهنياته أنت مسائلتي يوكرين بينك كتكو سيتخلني سلزي سراويتنا جرمن أبتقو دايتك الساعة فيو سراويتنا جرمن دما أنصار راشا
بغتا أبتي تقصك كساتف سلزغل لتكونتات نابز باسي كوزو كم زغلنا نرزلنا سلازي إيروبا زلغا again لتكونتات أكن ناب سلام ناب دبلوماسن ناب تسفح كوينات نكغيرو يقوايو كم زلوينا نرزلنا it's sad أبيروبا انتلغا زحزنيو زسكفونيو وهنياتو بخمز من قدنا خنديك تكتل تخل كالا هيدما نتنا كوينات منفس تطوز بلغي مسلوك مابزغا with us, but they don't know how. Everyone don't know how. We had a meeting with them on Saturday. We have another meeting scheduled next Saturday. I said, that's a long time. You know, that's a long time. So I think they might be tapping us along. But Iran has to get rid of the concept of a nuclear weapon. They cannot have a nuclear weapon. He can't have a nuclear weapon. እንታይ ዝብል ዘለኩም ብሓድሽ ትሪእዎ ዘለኹም ዶናልድ ትራምፕ ቭላድሚር ፑቲን ይንዕቆን ይፃወተሉ ከም ዘለውን እዮም ቶም ኣሜሪካ ኢሊት ናይ ኣሜሪካ ተዛረብ ዘሎ ምክንያቱ ፑቲን ምቁራፅ ናይ ተኽሲ ኢሉ ካብ ሰማማዕ ልዕሊ ወርሒ ገይሩ ኣሎ ወላ ሓንቲ ጭቡጥ ዝኾነ ተግባራዊ ስግምቲ ክወስድ ኣይደለየን ልክዕ ከምኡ ድማ ኢራን ምሳኻ ዲል ክንገብር ኢና እናበሉ ዳርጋ ንዒቆም ኣለዉ ኩሎም እዩ ዝበሃል ዘሎ ቻይና ኣብቲ ናይ ንግዲ ዲል ምስኡ ኣብ ጣውላ ክትቀርብ ኣይደለየትን ፑቲን ምስኡ ይራኸብ ኣሎ ዝኾነ ይኹን ተግባራዊ ዝኾነ ውሳነ ክወስድ ኣይደለየን ኢራን እውን እንተኾነ ነቲ ኒኩለር ናትኩም እለይዎ ኢሉ ብዙሕ ዘፈራርህ ደብዳቤታትን ዘረባታትን ተሃዲድን ገይሩ ጎረ ሄል ኢሎም መሳቶም ከዓ በቲ ናቱ ተሃዲድ ከም ዘይርዕሉ እንታይ ዘርእየና ዘሎ ኣሜሪካ ናይ ቀደም ከም ቀደምክን ይመስለክን ውሕጂ ወስደክን ዝበሃል እዚ እዩ ዶናልድ ትራምፕ ኩሉ ሃገር ዝሰግደሉ ከም ኤሮጳ እዩ ዝመስሎ ዘሎ ኖ እቶም ካልኦት ሓያላት ሃገራት ንዶናልድ ትራምፕ ዝሰግድሉ ምክንያት የብሎምን ኣብ ነፍሶም ዝተኣማመኑ ስለ ዝኾነ ዶናልድ ትራምፕ ድማ ሪያሊቲ ቼክ يقاطمو خمسة لينا نرزلنا. This is very, very interesting. No, we can't have anybody having nuclear weapons, you know? We can't have nuclear weapons. And I think they're tapping us along because they were so used to dealing with stupid people in this country. And I had Iran perfect. You had no attacks. You would have never had October 7 in Israel, the attack by Hamas, because Iran was broke. It was stone cold broke when I was president. President Trump with reporters yesterday in the Oval Office about Iran's nuclear ambitions. U.S. negotiators meeting with Iranian officials over the weekend on Saturday in Oman, with more talks scheduled in Italy this upcoming Saturday. Joining me now is Fox News senior strategic analyst and chairman of the Institute for the Study of War. እንታይ ዝብል ዘሎ ብሓፈሻ ኢራን ስለንቀን እንታይ ኢሎም ነይሮም ኢራን ንሕና ዝበልናዮም ዝኾነ ይኹን ኒኩለራዊ ኣፅዋር ክሕዙ የብሎምን ይብላ ኣሎ ኢራን ከንታይ ኢሎሞ ኦኬ እስራኤል ካኹም በላ ኣብ ማእከላይ ምብራቕ ኒኩለር ዝሕዝ የለን ኢልኩም ንዕራዊጅ ኣሜሪካ ንሕና እውን ጠጠው ክነብላ ንኽእል ኢና እስራኤል ድሌታና ገበረት ንዓና ኢድና ክትኣስሩና ምፍታን ግን ቅቡል ኣይኮነን ኢሎም ኣሎ ካልኣይ እውን ዶናልድ ትራምፕ ኣሚንካ ፕሮጀክት ናትካ ጠጠው ምባል እውን ክሳዕ ክንደይ ሓደገኛ ክኸውን ከም ዝኽእልን ምክንያቱ ጠጠው ምስ ኣበልካ ክሃርመካ ዝኽእል መራሒ ቃሉ ከተግብር ዝኽእል ወይ እውን ፅኑዕ ዝኾነ ቃል ዘለዎ መራሒ ከም ዘይኮነ ዝፍለጥ እዩ ስለዚ ኣገይን ኣሜሪካ ብኩሉ ቻለንጅ እትኸውን ከም ዘላ ኢና ንርኢ ዘለና ምስቶም መሻርክታ በዓል ኤሮጳ ድማ ከብድን ሕቆም ኮይኖም ኣለው ኩሉ እዚ ደሚርካ ተሪኻዮ ብደረጃ ዓለም ዘለዎ ፅልዋ ኣመነ ኣገዳሲ እዩ ዝኸውን ኣብ ኣመነ ኣገዳሲ መድረክ ኣለና ክንብል ከለና ድማ ካብዚ ተበጊስና ኢና ባርሕጂ ናብቲ ኔክስት ክንሰግር Project called Doge UN is reminiscent of Elon Musk's Department of Government Efficiency, only it's looking into the United Nations. It's not officially connected to the US government, but its founder, former US diplomat Hugh Dugan, says he's looking for ways to cut waste at the UN. Over time, we've seen the growth of what I call a deep state United Nations. Doge UN is an effort. መቸም ብዛዕባ UN ክዝረብ ከሎ ሓደ ካብቶም ማልቲላተራል ኢንስቲትዩሽንስ ንኩለን ሃገራት ብማዕረ ክሰርሕ ዝኽእል ብማዕረ ከገልግል ዝኽእል ትካል ምዃኑ ኩልና ንፈልጦ ነገር እዩ ኣብዚ እዋን እዚ ኣሜሪካ ካብ ኩሉ ዘለዋ ኣካይዳ ኢዳ ክስሕብ ትፍትን ከም ዘላ ንማንም ሰብ ዝተሰወረ ነገር ኣይኮነን ኣብዚ ቀረባ ኣብዚ ወፅእ ሓበሬታ ንነዊሕ እዋን እውን ክስርሓሉ ዝፀንሐ ዶናልድ ትራምፕ መንግስቲ ናይ ኣሜሪካ ኣካይዳ ናቱ ቁርጡ ንክኸውን ኣብ ዘየድሊ ወይ እውን ንዓና ኣብ ዘየርባሓና ንገብሮ ዘለና ምትትታው ከነውግድ ኢና ብምባል ሓያል ስጉምቲ ወሲዱ ዶጅ ብዝብል ሽም ድማ ይቕፅል ከም ዘሎ ኢና ንርኢ ከም መቐፀልታ ናቱ ኣብ ዩኤን ዘለዎ ኣበርክቶ ካብ ዩኤን ኢዱ ክስሕብ ይፍትን ኣሎ በቲ ሓደ ካልኣይ ድማ ብቐጥታ እቲ ስቴት ዲፓርትመንት ዝበሃል ዘሎ ናይ ኣሜሪካ ሚኒስትሪ ጉዳያት ወፃኢ ማለት እዩ ኣብ ገለ ሃገራት ዘለዎ ምትትታው ጠጠው ከብሎ ምዃኑ ገሊጹ ኣሎ ስለዚ ፖለቲኮስ ዝበሃል መጽሔት ከም ዝገለጾ ሓደ ኣገዳሲ መጽሔት እዩ ኣብ ብዙሓት ሃገራት ዝርከብ ኤምባሲታት ናይ ኣሜሪካ ነቲ ረብሓናቶም ብቐጥታ ከገልግል ስለዘይክል ወይ እውን ኣብኡ ዝወፅእ ዘሎ ገንዘብ ክሳራ ኮይኑ ስለ ዝስምዖም ዘሎ ጠቕሊሎም ካብኡ ክወፁ ምዃኖም እዩ ዝንገር ዘሎ ስለዚ ባጀት ባይ ኒርሊ ኦልሬዲ እቲ
ሓደ ካብቶም the plan attributed to the office of under secretary for management ዝብል ከም ዝገብሮ ዘሎ ኣብቲ ናይ state department ማለት እዩ is part of a broader initiative to reduce the state department budget by nearly 50%. ሚኒስትር ጉዳያት ወፃኢ ናይ ኣሜሪካ ንዘለዎ ባጀት ብ50% ከጉድሎ ምዃኑ ኣብ ኤሮፓ ላክሰምበርግ ዝበሃል ዘሎ ኤምባሲ ናይ ኣሜሪካ ክዕፆ ምዃኑ ዝንገር ዘሎ ካብ ካልእ ቦታታት ከነገልግሎ ንኽእል ኢና ይብላ ኣሎ ስለዚ according to the Politicos daily national security newsletter ከም ዝወፀ ማለት እዩ the embassies are slated to closure include those of in Eritrea ቁጥሪ ሓደ ኣብቲ መጽሔት ኣብቲ ሪፖርት ወፂ ዘሎ ኤምባሲታት ኣብ ዓለም ደረጃ ኣሜሪካ ክትዓፅኦም ትሓስብ ዘላ ኣብ ኤርትራ ዘሎ ኣብ ግሬናዳ ዝበሃል ዘሎ ለሴቶ ዝበሃል ዘሎ ሴንትራል አፍሪካን ሪፐብሊክ ዘሎ ላክሰምበርግ ኣብ ኤሮፓ ማለት እዩ ሪፐብሊክ ኦፍ ኮንጎ ዘሎ ጋምቢያ ዘሎ ሳውት ሱዳን ዘሎ ማልታ ዘሎ ማልዲቭስ ዘሎ ከምኡውን ካልኦት ህልዎም ምኾኑ ነዚኦም ድሮ ሓቲትሎ ማለት እዩ እቲ ንዓፅዎ ዘለና ድማ ሕፅረት ናይ ባጀት ስለ ዘለና ይብላ ኣሎ ፎር ኢንስታንስ ከም ኣብነት ክጠቅስ ከሎ ኣብ ኢጣሊ ዘሎ ኣብ ጣልያን ዘለና ኤምባሲ ንማልታ ከገልግል ይኽእል ኢሉ ከምኡ ድማ ኣብ ናይሮቢ ዘሎ ኤምባሲናትና ንኤርትራ ከገልግል ይኽእል ነቲ ሰርቪስ ኣብ ኤርትራ ዘሎ ይብላ ኣሎ these proposed closures and redundancy reductions are part of a larger strategy to streamline operations and cut costs within the State Department. As of now, the department has not publicly commented on this. ስለዚ ክሳብ ሕጂ እቲ State Department ብዛዕባ እዚ ኣይተዛረበን ኣሎ ብወግዒ እዩ ዝነግር ዘሎ ነዚ ዘረባ እዚ ክሰምዕ ከለኻ ቆንስል ናቶም ኤምባሲ ናይ ኣሜሪካ ኣብ ኤርትራ ዘሎ ክዕፆ እዩ ክትሰምዕ ከለኻ መብዛሕትኡ ሰብ ቅልጥፍ ኢሉ እንታይ እዩ ብዙሓት ኢትዮጵያውያን ፖስት ይገብርዎ ከም ዘለው ከም ትሪእዎ ዘለኹም ኣብዚ እውን ንሳቶም ከም ሓደ ዓብይ ዜና ይቆይንዎም ዘሎ የሚገኘው የአሜሪካ ኤምባሲ እንደሚዘጋ ተገለጸ። ፖለቲኮ ዛሬ እንዳስነበበው ከሆነ የአሜሪካ ውጭ ጉዳይ መስሪያ ቤት የወጪ ቅነሳ በሚል የተለያዩ ኤምባሲዎችን ይዘጋል። በዚህ እቅድ መሰረት የመስሪያ ቤቱን 50% ወጪ ለመቀነስ ማሰቡን የገለጸው የአሜሪካ ውጭ ጉዳይ መስሪያ ቤት 10 የአሜሪካ ኤምባሲዎች በተለያዩ ሀገራት ይዘጋሉ ብሏል። ከነዚህ መካከል በአስመራ ወይም በኤርትራ የሚገኘው የኤርትራ ኤምባሲ ነው። ከኤርትራው በተጨማሪ በግሪንላንድ ሕጂ ከም ንሪኦ ዘለና እዚ ዘረባ እዚ ንብዙሓት ሃገራት ክፀሉ ዝኽእል ምዃኑ ኢና ንርኢ ዘለና ኤምባሲ ናይ ኣሜሪካ ካብ ኤርትራ ምውፅኡ እንታይ ትርጉም ኣለዎ ንዝብል ሓበሬታ ድማ ኣነ ክሪኦ ከለኹ ፖሊሲ ናይ ኣሜሪካ ኣብ ልዕሊ ኤርትራ ንዝሓለፈ 10 ዓመት እንታይ ነይሩ ኢልካ ምሕታት ጥራይ ዘድልየካ ፖሊሲ ናይ ኣሜሪካ ክሳብ ቅድሚ ሓደ ዓመት ኣቢሉ ንሽተይ ከም ዝቐየርዎ ርኢና ነርና እምበር ብወቅዒ ረጂም ቼንጅ እዩ ዝሰርሕ ነይሩ ስለዚ እቲ ኤምባሲ ማለት ድማ ሓደ ካብቶም ቀንዲ ንረጂም ቼንጅ ዘሳለጡ እዩ ካብ ጥንቲ መሰረቱ እውን ኤምባሲ ናይ ኣሜሪካ ኣብ ልዕሊ ኤርትራ ንልምዓት ይኹን ንምዕባለ ናይቲ ሃገር ሓሲቡ ይፈልጥን እዩ ከመይ ጌርካ ነቲ ሃገር ተዳኽማ ከመይ ጌርካ ነቲ መንግስቲ ካብ ህዝቢ ትፈልዮ ከመይ ጌርካ ድማ ሲስተማቲካሊ መንግስቲ ትቕይር ኣብቲ ሃገር እዚ እቲ ዕላማ ነይሩ ብ50ታት ጀምር ድሕሪኡ ይቀፅል ኣሜሪካ ኣብ ኤርትራ ፅቡቕ ፖሊሲ ሃሊዋ ይፈልጥን እዩ ሕጂ እውን እንታይ ኢና ንብል ነርና ኮን ደኾን መንገዲ ይቕይሩ ዳ እምበር ኣሜሪካ ንኤርትራ ፅቡቕ ነገር ክትገብረላ ኢሉ ዝሓሰበ ሰብ የለን ስለዚ ዶናልድ ትራምፕ ክመፅእ ከሎ ንኤርትራ ፅቡቕ ክገብረላ ኢሉ ዝተመነየ ሰብ ጠቕላላ ኤርትራዊ ኮይኑ ዝረኣየ ንእሽተይ ክፋል ምናልባት ኮን ደኾን ነቲ ገዳይ ልዕሎ ኸውን ክንብል ከለና እቲ ዝዓበየ ክፋል ግን እንታይ ኢልና ኣሜሪካ ኢዳን እግራን ካብ ኤርትራ ንኽትእክበልና ኢና ንደሊ ኢና ኢልና ኣብዚ ቻነል እዚ ትከታተሉ ዘለኹም ኣሜሪካ ወይ እውን ዶናልድ ትራምፕ ንኤርትራ እቲ ዝበለፀ ክገብረላ ዝኽእል እቲ ዝበለፀ እገዳ እንተልዒልዎ እዩ ካልኣይ ድማ ካብ ዝሓመቐ ኢዱን እግሩን ካብ ኤርትራ ክኣልየልና ጥራይ እምበር ኣሜሪካ ገንዘባ ኢንቨስት ክትገብረልና ንኤርትራ ክትሕግዛ ማንም ኤርትራዊ ኣይፅበን እዩ ስለዚ ኤምባሲ ናቶም ጠቕሊሉ ካብ ኤርትራ ምእላእ እዩ ብኻልእ ዘራርባ ንኤርትራ ዘለዎ ቁፅፅር ይኣልሎ ማለት እዩ ብኻልእ ዘራርባ ኤርትራ ምስ ኣሜሪካ ዘለዋ ርክብ ንፁር ዝኾነ መንገዲ ሒዛ ኣላ ኣሜሪካ ምስ ኤርትራ ተባይስና ኣለና ወይ ገለ ኣይኮነን ኣብ ኤርትራ ቀጥታዊ ረብሓ የብልናን ኢሉ እዩ ዘሎ እዚኣ ፅቡቅ ጌረ ከስምረልኩም እየ መንግስቲ ኣሜሪካ ኣብ ኤርትራ ቀጥታዊ ረብሓ የብልናን እዩ ዝብለና ዘሎ ቀጥታዊ ረብሓ የብልና ማለት ብተዘዋዋሪ ካልእ ክንገብር ንኽእል ኢና ኣብ ኤርትራ ግን ዳይሬክት ፖሊሲ ክህልወና ኣይኮነን ኤምባሲ ናትካ ድማ ትገብሮ ቀጥታዊ ረብሓ እንተለካ እዩ ስለዚ ብኬንያ ገይሩ ዝዝወር ናይ ኢሚግሬሽን ድዩ ናይ ካልእ ነገራት ንዘሎ ብኾነ ሳልጦ ኢና ምስ ኤርትራን ቀጥታዊ ስራሕ ስለ ዘይብልና ንሕጂ ኤምባሲና ንዓፅለና ክብሉ ከለዉ
وقال سوات أبتين باس الصرحو قال أقلقلوتا زرعو بزنبرو حماك سمع ميخليو بهاجر درجة كتريو خلاهاجن أمريكا إذا نقران كبيرترات إكبالا this is brilliant أنا خريو خلو إذا نقران تأكيبات لك إيرترا كب أمريكا تصبي أنا قريب لا جن بزيادة تعايزنا خريو خلنا UN ون انتخوني كبيرترا زلو باجت نابنت UN أتي نا humanitarian حجزي اللي زجبر زنبرة أبيرترا زجبر زنبرة تطو قبل مخانو أبز حلف حبير نيره أتي UN بعلو كابزو صوب تانا UN حلفي تبيرترا زلا coordinator مس president نيرترا كم سرخبتن بزعبات زلو كجبر زخل زلو زبال زلو قداي زيادة كم استمايت أتدن يوزن الجرزلو إذا مالت بحفش أنتي مالتيو كنبل كلنا UN تناي humanitarian way وكان لمعات UNDP وكالوت institutions ناتو مسير تراك صرحي دليلو بعد يجون UN ناي باجت حسرة يقات مصلو زلو أبي إيرترا زجبر زنبرة سرحون كقدل كم زخلنا نرزلنا بتقين بتي إيرترا كاب UN تتركب نيرا كند من تاي بركتو يقبر الله نيرو إذا بركتو زي بخندي percent خقدل ينزل أقدر سيكون جن أمريكا أبي إيرترا تجبر إيداك توسط كلاجن تاريخنا أمريكا قبل عليه إيرترا أنت جنزيب كايو صبغنا قريب هذا كل جزء كتفا أكاز سعرتنا برا حيلي بك أنا ودي هيك أبغى كلك ولا تخلو تحجزه ولا تجهي تعتو أمريكا أب تاريخنا إيرترا صبغي جبرت الله أب نفسه كف مدرك الدقسان كتلاني يا فتينا سلازي أمريكا كبيرترا كلك كتبل كلا نما نافدقت غفت الله نتاك عند موادر تخوينا زلا بزوانزي نتشاينا أفدق خفيتا زدلو خمو قبرو ياتبلا زلا سلازي إيرترا بزوانزي أبتزلو ناي جيوبوليتيكاوي رسمي وددر دارقا فيت أبزقات أمولو زلو نمان يبايتا تخفتو زلا نتشاينا you're welcome دليتكم قبرو تبلا مالا إيرترا دما حجي كابكو تصرنا تشاينا وطعي نو كابكو تصر أمريكا وطعي مس تشاينا بغربانا ختصرح اتزبالة عدل يفتر اللالو مس راشيان تدليا زبالة الصراحة دليتو مس دليتو نكسرح اتزبالة أقاطامي تفتر اللالو ينا خن بالدغل again إذا نقراتي بعبيس اللي كتريو كتكلا لك إيرترا درو بزع زخونة قمتتاتنا دبلوماسي تقبر كم زلينا نرزالنا نفسون تماريسنا نريو የኤርትራ ሞስኮ ላይ ምክር ኤርትራ ሞስኮ ላይ ከሩሲያና ሌሎች ሀገራት ጋር እየመከረች ነው። ምክክሩ ትላንት ተጀምሯል። ዛሬም የሚቀጥል መሆኑ ታውቋል። በዚህም ፕሬዝዳንት ኢሳያስ ሀገራቸው ኤርትራ በአንድ ወሳኝ የሩሲያ ሞስኮ ስብሰባ ላይ እንድትሳተፍ እያደረጉ ይገኛሉ። ስብሰባው በአሁኑ ሰዓት ኤርትራም ሆነች ሩሲያ ካሉበት ዓለም አቀፍ ከባድ ፈታኝ ሁኔታ አንጻር ወሳኝነት ያለው ነው ተብሏል። ግሩፕ ኦፍ ፍሬንድስ ኢን ዲፌንስ ኦፍ ዘ ዩኤን ቻርተር በሚል የተዘጋጀ ነው። ወይም ደግሞ የተባበሩት መንግስታት ቻርተርን ለመከላከል የሚካሄድ ኤርትራ በመንገዲ ሶፊያ ተስፋ ማርያም ዝውከል ሓደ ዲፕሎማሲያዊ ሚሽን ናታ ኣብ ሞስኮ ብራሻ ዝካየድ ዝነበረ ንግቲ ናይ ዩኤን ቻርተርስ ከመይ ጌርና ፍሬንድስ ኦፍ محزوت ناي راشا زخونا بحادة تاكيبنا بموسكو حدا وعلى جيرانيران إيرترا دما ناتال أخصدي دانيرا كاب إيرتراين لعلي تبيان زيادة تكره بولوزي معناتو ناي إيرترا من كسقاسات تبغير من تفلتوا تو ستيب أهيد يوم زخونا كل زي شعبيا وحد زخونا من كسقاس ناي دبلوماسي يوم زقبرو أتمع يدما سلازنا براشا خيرم again نتراشا أما أكيلا نتناي أمريكا زلو تلوان مهساس تخلو زلا من قدي إيرترا أبتو تيمتي كم زلان لك أبي بوتات تدمع فليتا إيرترا زد ليها من كسقاسات تقبر الله أمريكا بورسون ترنيفون كابس مرات علينا كاب إيرترا رحقنا ينا نكاتل تيلوم سبو قبركم تراينا نبلوم إيرترا دما شت معانت أنا هم قدمنا زيادة جن نتنا أمريكا موت إيرترا aggressively سكالوت حيلتات نخد سرح عدما نخد قبرن نتكونتات كتسالت ألون ندفع لنا كابو كي وطانا كلتا نقرات كن رينا بزرايو መጣውን የኢትዮጵያ ኢኮኖሚና ህዝብ ቁጥርን መሸከም የሚችል ባህር በር የማግኘት ጥያቄን ካስፈላጊም በላይ የህልውና ጉዳይ እንደሆነ የፖለቲካ ሳይንስና ዓለም አቀፍ ግንኙነት ተመራማሪ ፕሮፌሰር ብሩክ ኃይሉ ከኢቲቪ 57 ጋር በነበራቸው ቆይታ አንስተዋል። ጥያቄው በተለይ ከለውጡ በኋላ በመንግስት ትኩረት ተሰጥቶት በተሰራው ስራ በዓለም አቀፍ ማህበረሰብ ዘንድ ዕውቅናን እያገኘ እንዲሄድ አስችሎታልም ብለዋል። ከውስጥ ዶሜስቲክ ፖለቲክስ እንጀምር በጊዜው የመንግስትና የህዝብ انتنا نرزلنا اتي اجندا ناي بحري قدامي اجندا يدلا بإثيوبيا ازخا اتي هاغراو تلفزيون اب قصالي ناتو نجر
ነቲ ጉዳይ ናይ ባሕሪ ክደፍኣሉ ምዃኑና ንሰምዕ ዘለና ስምዕዎም ስለምታይ ኣምፃ ኣለኹ ከባኩም አለመናበብ ነበር ባለፉት 27 ዓመታት የህዝብ አስተሳሰብ በተለይ ዩኒቨርሲቲና ሪሰርች አካባቢ ቀደም ብሎ ሄዶ ነበር አሁን የመንግስት ፖሊሲ የመጣው ምንድነው የመጣጣምና መንግስትም እንደ ፖሊሲ አምኖበት ተቀብሎበት ይሄ ችግር እንደ ቶፒክ እንደ ፐብሊክ ፖሊሲ ተወስዶ መፍትሄ ማግኘት አለበት የሚለው የመንግስት እንደ ፖሊሲ እየቀደመ መጥቷል እና ለዚህም ነው አሁን በአብዛኛው ኢትዮጵያ ህዝብ በአገር ውስጥም ሆነ ውጪ ድጋፍ የተገኘው ጅንታይ ዝብል ዘሎ ድሕሪ 30 ዓመት 34 ዓመት ኦልሬዲ ጉዳይ ናይ ባሕሪ ከም አጀንዳ ኮይኑ መጽኢሎ እቲ መንግስቲ ድማ ነዚ አጀንዳ እዚ ከም ትሑዝ ከም አገዳሲ ስራሕ ገይሩ ወሲድዎ ኣሎ እቲ ሪሰርች ዝበሃል ወይ እውን እቲ አካደሚያ ዝበሃል እኳ ካብ ነዊሕ እዋን ዝሰርሓሉ ዝነበረ እዩ ሕጂ ግን እቲ መንግስቲ ከም ፖሊሲ ወሲድዎ ስለ ዘሎ ክንደፍኣሉ ኢና እንታይ ማለት እዚ ታሪክ ምዝንባዕ ብወቂ ካለ ዘረባ የብሉን እዚ ናይ ዓለም ቻርተራት ጥሒሱ ታሪክ ናይ ልኡላውነት ወይ እውን ልኡላውነት ናይ ሃገራት ንምድፋር ዝኽየድ ዘሎ መንገዲ እምበር እንካን ሃባን ዝብልዎ ዘሎ ካልእ ሽም ናይቲ ዝሓስብዎ ዘሎ ግብረከ ኣብዚ ኻ ስምዑ ሰፊሕ ዝኾነ አካደሚያ ናይቲ ሃገር በቃ ቀዳማይ ዝብላዕ እንጌራ ሎሚ ብዛዕባ ኣፍ ደገ ባሕርን ታሪክ ናይ ኤርትራ ብፍላይ ምጥምዛዝን እዩ What happens here is that the Italian colonial project brings an end to Ethiopia's desire to reestablish its access to the sea. So an Italian company in 1869, Rubattino Enterprises, had purchased the port of Assab from the Afar tribal leaders in the Danakil Depression during that time. By 1882, the Italians purchase the port of Assab from Rubattino because Rubattino basically goes... ዳርጋ ዝጠፈሸ ነጋዲ እንታይ ዝገብር መዛግብቱ ይፍንቅል ወይ መዛግብቱ ሐሰስ ዝብል ከም ዝበሃል ታሪክ ኣብ ደጊምካ ናይ ቅድሚ 100 ዓመት ዝነበረ ታሪክ ከም ሓድሽ ነገር ጌርካ ቀጻለ ብዛዕባኡ ትዛረብ አሁን ውዕላት ምስ ኤርትራ ዝተገበረ ኩሉ እቲ ጥልያን መሊሊክ ምስ ጥልያን ዝገበረ ውዕላት ኣብቲ ግዜ ፌደሬሽን ሃይለ ስላሴ ኑሎም ቮይድ ገይርወዩ ተወጊዲዶ ከምዝዶ ምኒንዶ ባሕርዶ ስግንጢርዶ ዝብል ዘረባ ቀጻሊ ኣብቲ ጉዳይ ናቶም ከም አጀንዳ ተታሒዙ ዘሎ እዩ አሜን ሕሉፍ ሓሊፎም ኣብ ኩሉ ናይ ቀደም ቅድሚ 100 ዓመት ዝነበረ ታሪክ ኣይኮነ ሕጂ ድፍጾም ዘሎ ታሪኹን ትግህሱ ስክፍታ ዘይብሎም ሃገር ምዃኖም ኣብዚ ሓለፎም ገሊፅና ነርና ኩሉ ዝንሪዮ ዘለና ሓድሽ ነገር ንምፍጣር ኣይኮነን ኢትዮጵያ ደይ መደይላ ታሪክ ማኒፋክቸር ናይ ምግባር ሓድሽ ነገር ነቲ ታሪክ ዘንቢዕካ ጠዋዊኻ ነቲ ሓድሽ ወለዶ ናይ ኢትዮጵያ ዝበሃል ዘሎ ብሬን ዎሽ ንምግባር ዝጥቀምሉ ዘለው እዩ መራሒኻ ተደይቀድዩ ካልእ ከመይ ገይሩ ኣብ ትሕቲኡ ዘሎ ክቐዱ ይኽእል ኢትዮጵያ በማንም ኃይል ተሸንፋ አታቅም ሕጂ እዚ ገለ ካብቲ እቲ መቐፀልታ ናይቲ ፕሮፓጋንዳ ናቶም እዩ መጀመርዮም ኣይኮነ መወዳቶም ኣይኮነ ነዚ ኣነ ነዛ ቪድዮ እዚ ኣብ ኤክስፖስት ገይረ ነይረ እንታይ ለፅሒፈ ነይረ ኤርትራ ምስክር እያ ምስክር ናይ እንታይ ውድቀት ናይ ኢትዮጵያ ተሰዓሪት ምዃና ኢትዮጵያ ኣብ ብዙሕ ዓውደ ኩናት ከም ዝተሰዓረት አብይ አሕመድ ነታና ቪዲዮ አብይ አሕመድ እዩ ተሳዒራ ይትፈልጥን ያ ኩሉ ግዜ ንምክልኻላ እምበር ኣብ ወሪራ ይትፈልጥን ያ ናበለ ድሕስዎ ዝነበረ ኤርትራ ታኡንኮም ምስክር እያ so time to confront the truth not rewrite history ኢትዮጵያ የክነቅፍ ኢለ ከም ገይረ አቤክስ የፖስት ገይረ ፒኤምአቢ boldly claims Ethiopia has never lost any force መጀመሪያ አብይ አሕመድ ኤርትራ ኢትዮጵያ ተሳዒራ ይትፈልጥን ያ ንዝብል ዘሎ ጭብጭብጥ ክንዛረብ ተኾይና ኤርትራ ንባዕላ ታሪክ ዝኾነት ሃገር ካልእ ምስጢርያ ትነግር ወይ ካልእ ሓቂያ ተጉልሕ the Eritrean army was defeated time and again in Eritrea's war for independence ኣብ ሓደ ዓውደ ኩናት ዘይኮነ ኣብ ብዙሕ ቦታታት ከም ዝተሰዓረ ሰራዊት ናይ ኣቢ ሰራዊት ናይ ኢትዮጵያ ኣብ ትሕቲ ዝተፈላለዩ መራሕቲ ማለት እዩ ከምኡ ድማ Eritrean forces marched all the way to Addis Ababa ending the Derg regime ስለዚ ኣብ ኤርትራ ጥራይ ካይኮነ ስዕሮሞም እንኮላይ ክሳብ አዲስ አበባ ኣትዮም 4 ኪሎ ነቲ መንግስቲ ሽዑ ዝነበረ ክሳብኒ زيمبابوي خمس قوية كم زهدمن على تاريخ قرب ندحري تدمليس كادما أبشحن شاطة 235 طليان ناي مسوليني حيلي ويون فاشيستاوي حيلي ناي طليان ني حيلي سلاسي كاب عدو بجب تهديمو بفلسطين غيرو أب عد إنجليز آتيو عقبا وسيدو 5 عامات أبو 5 قمات غيرو ازي فيكيشن كقبر ديو خيدرير ولا تسعيرو سلازي تاريخ ناي مزنبع حلم قديفنا
ኣብ ኩንነት ክነብር ክንክላለና ብፍላይ ኤሊት ናይ ኢትዮጵያ ዝኽተሎ ዘሎ ድማ ሓደገኛ ኣካይዳዩ ብምባል ገሊፀ ነይረ ሼር በልዎ ፕሊዝ ኣብ ኤክስ ኬትኩም ፎሎው ግበሩኒ ነዚ ድማ ሼር ምግባር እውን ሓጋዚ እዩ ምክንያቱ ንሳቶም ብሰፊሕ ዝኾነ ፕሮፓጋንዳ ናቶም ነቲ ታሪክ ናትና ንምብልሻው ከም ስርሒ ኢሎም ወሲዶም ኣለዉ ዳርጋ ካብ ኤርትራ ኣብ ኤርትራ ዘሎ እውን ከም በዓል ሰርፀ ዮናስ ዝፅሕፍዎ ዘለዉ ነዚ ጉዳይ እዚ ኣብ ዝኸረየኩም እየ ጭብጢ ብጭብጢ ኮንፍሮንቴሽን ነዚኣቶም ኣገዳሲ ከም ምዃኑ ስለምንታይ ንሳቶም ነቲ ታሪክና ንምብልሻው ንዓና ንምስዓር ነቲ ታሪክ ናይ ኤርትራ ከምዘይ ተፈፀመ ወይ እውን ንኤርትራ ብግምጣል ከነንብባ ከም ዘለና ንክገብሩ ሰፊሕ ዝኾነ ምንቅስቃስ እዮም ዝገብሩ ዘለዉ ስለዚ ኤርትራ ነዚ ከምዚ ዓይነት ነገር መንግስቲ ኤርትራ ክምልሰሉ ይክእልኒ ምክንያቱ ፕሮፓጋንዲስት ቆፂሩ ኣብ ዝገብረና ዘሎ ንሕና ከም ኤርትራውያን ከም ዜጋታት ኢና ነዚ ኮንፍሮንት ክንገብርን ክምልስን ስራሕ ዘለና ነዚ ድማ ኣነ ብዝተኻለኒ መጠን ካልኦት እውን ኤርትራውያን ኣብ ደገፍ ይብለው ኩለና በብንካሎ በብዝከኣለና ሕጂ እንታይ ንርኢ ኣለና መሲልኩም እዚ ኣካውንታት ትሪእዎ ዘለኹም ብዙሓት ሰባት ብዝተፈላለየ መልክዕ ንኤርትራ ኣታክ ምግባር ቀዳማይ ስርሖም እዮም ቀዳማይ ስርሖም እዞም ሰባት እዚኣቶም ዝኽፈሉ ምዃኖም ካብቲ ኣሰራርሓ ናቶም ካብቲ ዘውፅዎ ሓበሬታ ብውሕዱ ጥራይና ንርኢ ዘለና ኣብዚ ሰፊሕ ዝኾነ ካምፔይን እዩ ኣንጻር ኤርትራ ንባሕሪ ዝምልከት ንወደብ ዝምልከት ንታሪክ ናይ ኤርትራ ዝምልከት ንህዝቢ ኤርትራ ዝምልከት ንሪፈረንደም ናይ ኤርትራ ዝምልከት ንናፅነት ናይ ኤርትራ ዝምልከት ንኩሉ ነገር እዮም ከምዘየለ ታሪክ ገይሮም ኣብቲ ሶሻል ሚድያ ዝፅሕፉ ዘለዉ መን እሞ ክሰምዖም ክትብል ትኽእል ኢኻ ኣሚን ከምኡ ዝብሉ ሰባት ኣለዉ ኣነ ከምኡ ምባሎም ጥራይ ዝገርመኒ ፀላኢኻ ኢትዮጵያ ምዃኑ ዘይምፍላጥ ኢትዮጵያ ማለት ዓለም ኩሉ ግዜ ዝዝግፉ ሓሶት ናቶም ከም ሓቂ ዝወስዶ ኣብ ልዕሊ ኤርትራ ዝተፈፀመ ኩሉ ገበናት ከም ዘይተፈፀመ ንኢትዮጵያ ዝበለቶ ሓሶት ዝቕበል ዓለም እዩ ዘሎ ማሕበረሰብ ዓለም ከምኡ እንድሕሪ ኮይኑ እቲ ኣብ ኤርትራ ዘሎ ሰራዊት ስርሑ ይሰርሕ ኣሎ ንስኻ ደገ ዘለኻ ድማ ምናልባት መንግስቲ ይኸፍለካ የለን ግን ሃገራዊ ሓላፍነትካ ተጠቂምካ ክትፅሕፍ ትኽእል ተኮይንካ ክትፅሕፍ ኣለካ ምክንያቱ ነቲ ናይ ኣክቲቭ ዎር ዓውደ ኩናት መንግስትን ሰራዊትን ኣብ ኤርትራ ኮፍ ኢሉ ይሰርሑ ኣሎ ደገ ዘለኻ ድማ ነቲ ናይ ሳይበር ዎር ነቲ ናይ ኢንተርነት ኩናት ወላ እውን ብማዕሪኦም ክትዋሳእ ግዜ እንተዘይብልካ ብዓቕምኻ ክትፅሕፍ ዘይትኽእል ተኮይንካ ነቶም ዝፅሕፉ ዘለዉ ሼር ብምግባር ክትምልስ ክትክእል ኣለካ ኤርትራ ብዝከኣሎም ሰርፀ ዮናስ ጋዜጠኛ እዩ ሰርፀ ዮናስ ነጋሽ ዝፅሓፎ a system can be considered politically bankrupt when its politicians, elite and activists are fully engaged in spreading blatant lies, baseless accusation and misleading information without shame. This is often driven by ignorance, paranoia and siege mentality. ስለዚ ሓደ መንግስቲ ባንክራፕት ወይ እውን ዝጠፈሸ ይማስ ትብሎ ፖለቲከኛታቱ ኤሊት ናቱ ኣክቲቪስትስ ናቱ ውፁእ ዝኾነ ሓሶት ወይ እውን ዝኾነ ይኹን ጭብጢ ዘይብሉ ክስታት ቀፃሊ ከም ሓበሬታ ገይሮም ኣብ ሶሻል ሚድያ ክደፍዎ ከለዉ ብዙሕ ስለ ዘሎ ኢንተርነት ድማ መጠን ዝሃብካዮ መጠን እዩ ማለት ኣብ ኢንተርነት ዳኛ የለን ብዙሕ ሓበሬታ ዝኣተወ ከም ሓቂ ዝንገር ሓደ ሓበሬታ ብብዝሒ ዝደጋገም ተኮይኑ ብፍላይ ኣብ ዘመን ኣርቲፊሻል ኢንተሊጀንስ እቲ ሰብ ዝፈጠሮ ብልሒ ካብቲ ኣብ ኢንተርነት ዝረክቦ ዘሎ ሓበሬታ ኣቀናቢሩ ከም ሓቂ ክነግር ዝጅምር ስለዚ if we are not writing our own history نحن تاريخنا ناتنا ناراتيف نحر دين نصحف لنا سلمتا artificial intelligence انصارنا خيدو يلكا دما كتقول يبلكا فلاي تقدس هاغراويه زبلال اوراد بايدلي محبركم ادنا زنغرات زي كرفولي يقبا انتي مالتي زي ابيرترا زلو منكسي اقمي يبلون اوكي يردانا يو هاجر دي كمكت هاجر دي كهنس يلي قبر دروت باجتي زلو دغ زلقا زي تعدنا منسي زلو امخا انترنت 24 ساعه زلو نا انترنت واغا زي سمعو እዚ ሰብ እዚ እቲ ማሕበረኮማት ሞቢላይዝ ክገብሩ ወኽእሉ ኣለዎም ክስራሓሉ ክኽእል ኣሎ ንሕና ድማ ፑሽ ንገብር ኣለና እዚ ነገራት እዚ ክስራሕ ክኽእል ኣሎ ሕጂ እዚ ናይ ሰርፀ ዮናስ ጥራይ ተሪእኻዮ እቲ ስራሕ ኣገዳሲ ስራሕ እዩ ነፍሲ ወከፍና ድማ ክሰርሖ ይግባአና ኣብ ነፍሲ ወከፍና ድማ ንሃገርና ንፈቱ እንድሕር ኮይና ነቲ መንግስቲ ኣብ ባይታ ከይድና ክንሕግዞ ዘይንኽእል ተኮይና ኣብ ኢንተርነት ኮፍ ኢልካ ክንድስቕ ኢልካ ናይ ደርሆ ሳዕስዐት ዶ ወላ ድሙ ተደረፈት ዶ ወላ ክስቶ ከምዚ በለ ክስቶ ከምዚ ገበረ ዘይኮነ ንስኻ ነቲ ዝስራሕ ዘሎ ፑሽ ክትገብር ፈትን እዚ ድማ እቲ ዝዓበየ ክግበር ዝኽእል ስራሕ ብሓባር ኮይና ተሰሪሕና ድማ ኢና ዓብ ስራሕ ክንገብር ንኽእል ንሳቶም ኣንጻርና ደይመ ደኢሎም ሰፊሕ ፕሮፓጋንዳ እዮም ኣበጊሶም ዘለዉ ኣብዚ እውን ሓንቲ በብፅልኩም ፀኒሐ ዝረእይዎ ሓንቲ ማይ ኔም ኢዝ ኤሪትሪያ ጓልድያ ወዳ ይፈልጥኒ ብጣዕሚ ክሩዕ ዝኾነ ኣካውንት እዩ ከምዚኣቶም ብብዝሒ እዮም ዘልዩና ዘለዉ ዋላ ብሽምካ ጌርካ ንሃገርካ ዝውክል ነገር ምፅሓፍ ሓደ ፃዕዳ ሰብሲ ኣብ መንጎኹምን ኣብ መንጎ ኤርትራን ኣብ መንጎ ኢትዮጵያን ዘሎ ፍልልይ እንታይ እዩ ዝበለና ብዙሕ ዘተሓሓዝ ኣለኩም ፍልልይኩም ከስከ ንገረና ምስ በለኒ ኢሉ
إلا قال كتكون تخليها similarity with both تنجرة زي ما سلنا بزحلو في اللي ناتناجن إحنا إيرتراويان تاريخ كنسرح كلنا بزحات إثيوبياويان جن تاريخ ناتهم كسنعوا يوم زفتنو أي سرحوان يوم كسحفوان كحسوان يوم زمرتوا بمبال كم زملستنا نرزلنا أجي إتزق برزولو كامبين أنصار إيرترا بس كبقى لك فالو كرويا كم فتنينا قد من نابتينا إثيوبيا أنصارنا زقبروزا لوجن جدا كقبروزا لني حبريت هذا ما كبكون السودان أبزل. The world's worst humanitarian crisis. As Sudan enters its third year of civil war, hunger and atrocities are mounting. Tens of thousands of people have been killed and some 12 million displaced. In a moment, we'll hear from an analyst who fled Sudan 2 years ago. But first, a look at how this conflict unfolded. Sudan كبابي 10 مليون هزبي تمزابيلو خمسة لين قرالو 10 مليون هزبي من عبرو تبلاشي كمزة له درجة واحد هزبيو تتك عير ترازلو ترايو نورمال هو تزمر رحسلو كسلا بر السودان اتمس عير ترا دوب زلو نش تراي نورمال هو تزنبر زلو تخالو كله بدوب عدلو بدوب جلزلو اوكي بر السودان مالت دوب ناتنا ترا دي كونس دوب نجيبس وني زلو اذا ابو اي بس احنا لترسف بوغن إثيوبيا زلو بوغن دبوب السودان زلو كل تزبي حماق من عبرو يزنبر زلو سيرفيسز دما ببحرش لدما زنبري ايربورت ناي السودان ازسكر رايو تتشنا 10 شمنتن ازي نجر اذا خقاتم كله انتي بلو نيرم السودان ناب ديمقراطيا كم سودان يماسلنا لك كم زلومي كم سوريا يماسلنا زبال زلو استري وزلو كل تشنا 10 شمنتن ديمقراطي مسي تحدي اها خمزو خينو حجر نقدمي سوقيما اها من سيناي تحجر لعل غيدو باس 3 عامات 5 عامات نقدمي حلفكا لو مزلنا يا مدرخ السودان نمانم سبايت من يلونيخا شعوز نبره ديكتاتور نيرو عمر البشير عافي نيرو اوكي نعو قتيل كانوا عاليخا انت فتيركا هاجركا 10 مليون حزبخا كمنا عبرو تمزابيلو كتماتاتنا هاجركا كان تاريخ كان بلاشيخا ابزي حجز لنا يا مدرخ تبصحيلو ذا جارديان حنتي فيديو صريحهم نيرم ذا فيديو زيا نبينا وين شركه قبريه حسب زلغو السودان تاي تمثلنا يرا كنت 19 جيرم لو من تاي تمثل على دماري 15 مسجدو زلو بلو هوتيلاتو زلو بلو تحت غرز زنبره ترغياتات بلو كله زنبره بلاسات لو من تمال نابلو بسئل استسني ذا جارديان على عبي مسيحنا عند انجليزيو زلو كنتات نرايون نسمعيون زس دممه فيديو صريح مالو كمير تراوخين كان زنا راخا خلغا نتنساتم زخدو من قد تمرصون تلغا نسخه كابسور كتبنك اسكا حطفي زلك خبير ترى نعو كساس زغل من سيد ما كلونا يبلون تمال زنبرن لو مزلون تري لهم نا عايز اسك زح زنه تنكفالكن منيا ايربورت ناي سودانيا تي مطار ناي سودان ريوا اتس سو ساد كن منتاي نفرتي كن منتاي ناي بليونات زتمن تغرسي كم زعانوي امصيو مالو اتس شوكينج لو ماغات يمزول ابت ايربورت تاي زفتر الكازي قسيلكا كتمعبل زغودلكا قسيلكا كتملئ صقايو قالتيف كان تجبركا صبغ تدي جبركا قسيلكا تجبرو اذا اب سودان وريدو زلو ببليونات زتمن كساراغن بمانم نجر كتكو يتغلنيغا ايبن كتكو كم هاجر كخدقوم تخلدي تحت زلو سلازي ماي بيبل انا نزي دغاغي ما كم صالكم قانزانا سودان سلدس قانن سلد حقسنن ايكونن تايدا هاجرنا بعلنا انت دي حلينا حدنتنا انت دي تريرنا انتاي كوردنا كم زخل اب فيكشن مصحف تستصحف قد امايت عمتا تستصحف مصحف يكون كون زنب بالكا زلو حج زغاطم زلو تاريخ موداتو زي تفلط فيلمين انا زرب زلنا زو هوتيلات زي نغتريو دس بلاكا زنبري لو من تاي مسل على ريو تانكس كات كم جا غيرم زوردولنا this is history كابزك مهار زي دلدما نيرترا اتقدامين حدا غنيان صلاعيا كون زغل نسيو كال صلاعيا بلات بزي again we have to be very careful አንጻርና ሰፍል ዝሆነ ፕሮፓጋንዳ ተንሲሎ ሸቡ ምናምን ጋሉና ወፍ ያያ ለብቻችሁ ተጠቀሙት እሺ በቃ አሰብና ኖ አሉናል እንዴ እሺ በጋራ አልምተን እንጠቀም ኖ እሺ እኛ አልምተን እንጠቀም ኖ አሉናል እሺ ሌሎች አልምተው ይጠቀሙት ኖ አሉናል እሺ ሌሎች ጋር በቃ ተናችሁኛ ሌላ ሰዎች ጋር አይደል ለብቻችን ሜሞራንደሙ አንተ ተፈራርበን እንጠቀም ስል ኖ አሉናል ከዛ زي جيب بزعبا إيرترا زلوا بوليسي كم حدا عبا أجندا نجي زلوا بتعدي قدامي نجر إيرترا لولاويت هاجريا أنت ريلنا
ወደባትና አፍደገ ባሕርና ከተማታትና መሬትና ምስመን ንሰርሓሉ ምስመን ኣይንሰርሓሉ ንዓና ይዝምልከት ኤርትራ ይዝምልከት መንግስቲ ኤርትራ ከምቲ ዝድላይ ሰርሓን ተበል ክንብል ድሕሪ ኮይና ንሕና ኤርትራውያን ንብሎ ንዓኻትኩም ዝምልከት ኣይኮነን this is none of your effing business ዝኾነ ኤርትራዊ ኢትዮጵያዊ አርጊመንት ክበኸሎ this is none of your business ጥራይ ክብሎ ዘሎ ጉዳይና ኤርትራ ንኤርትራውያን ይዝምልከት ጉዳይና ኤርትራ ድማ ንኤርትራውያን ዝምልከት ክብል ከሎ ኤርትራ ክትምዕብል ኣይትደልና ኣይኮናን ኢልና ንሕና ወደባትና ስለምታይ ይሰርሕ ከምዘይ ይሰርሕ ከም ዝኾነ ጽቡቕ ጌርና ስለንፈልጥ ብዛዕባኡ ድቃስለይቲ ኣይንስእኒና ብሰንኪኻን ናትካ መራሕትን ወደባትና ክሰርሕ ዘይክእል ዘሎ ንስኻትኩም ኣብ ወደባትና ክትጥቀምሉ ስለዘይከኣልኩም ኣይኮነን ናትኩም ሃብቲ ሒዝኩም ጥፍኡልና ኤርትራ ናፃ ኮይና ንክትሰርሕ ዕድል ስለዘይትረክብ ዘላ ኩሉ ግዜ ኩናትን ወረ ኩናትን እናገበርኩም ስለትርብሹና ዘለኹም that's why ድማ ኤርትራ ወደባታ ይኹን መሬታን ፀጋታትን ክትጥቀም ዘይከኣለ ዘላ እምበር ወደባትናን ባሕርናን ንዓና ኣኺሉ ዝሰርፍ እዩ ንዓኻትኩም ድማ ክንህብ እንተዘይደሊና ዝግድደና ሓይሊ ዝኾነ ይኹን ፖሊሲ የለን ምክንያቱ ኢትዮጵያ ክንደይ ኣፍደገ ባሕሪ ኣለዋ ኖ ኢትዮጵያ ብክንደይ መንገዲ ኣፍደገ ባሕሪ ክትጥቀም ትኽእል ብሽዱሽተ ሸውዓተ መንገዲ ስለዚ ኤርትራ ኣይሰርሕን ምስ ኢትዮጵያ እንድሕር ኢላ ኢትዮጵያ ብሶማልያ ብሓሙሽተ መንገዲ ኣፍደገ ባሕሪ ክትጥቀም ትኽእል እያ ብጅቡቲ ክትጥቀም ትኽእል እያ ብኬንያ ክትጥቀም ትኽእል እያ ብፖርት ሱዳን ክትጥቀም ትኽእል እያ ናብ ኤርትራ እንታይ ኣተኪሩ ዘዛረበካ ምክንያት የብልካ እንታይ ኢና ንርኢ ዘለና እዚኣቶም ነቲ ነገርቲ ማኒፋክቸር ንክገብሩ ታንክስ ጋት ኢንተርናሽናል ኮሚኒቲ ንዓና ደንጊፁ ዘይኮነ ብዓብዩ እሶም ብዝገብርዎ ዘለዉ ሓደ ኣገዳሲ መግለፂ ወፂኡላ ካብ እቲ ኣምኒስቲ ኢንተርናሽናል ዝብል ጽቡቕ ዝኾነ ሰፊሕ ዝኾነ ጽሑፍ ኣቤክስ ኣውፅኡ ኣሎ እሱ ድማ ኣብ ዝገብሮ ዘሎ ብሽም ኮሪዶር ልምዓት ብምባል ገዛውቲ ናይ ሲቪል ህዝቢ እናዓነወ ነቲ ህዝቢ ዝኾነ ይኹን ፕላን ከይሃበ ዝኾነ ይኹን ኮምፐንሴሽን ከይሃበ ዝገብሮ ዘሎ ሓደ ዓብይ ግህሰት ሰብኣዊ መሰላት ይገብር ከም ዘለዎን this is the reality for thousands in Ethiopia facing forced eviction ሓደ ካብ ኦክቶበር 2024 ጀሚሩ the Ethiopian government has been demolishing homes as part of corridor development project displacing thousands in Addis Ababa and across at least 58 cities in Ethiopia ስለዚ Amnesty International ዝኸሰ ዘሎ this is a good thing Nobel Prize ተሰለመ በአምነስቲ ኢንተርናሽናል ይኸሰስ ኣሎ ካለ በመቀጠል እንታይ ይብላሉ Some residents were given as little as 24 hours to 72 hours to leave. Others have no warnings at all. Many have lost not just their homes but their livelihoods. ስለዚህ 24 ሰዓት ክሳብ 72 ሰዓት መጠን warning ወይ ከዓ ሓበሬታ ይወሃበካ imagine ገዛኻ ኣብ ውሽጢ 24 ሰዓት ከነፍርሰና ክብሉኻ ከለውስ እንታይ ትገብር ኣሚን ኣብ ኢትዮጵያ ዝነብር ዘሎ ሰብ ደሞዝተኛ እዩ ዘለዎ እናብረ ድማ ኣብ ዓመታት ኣጠራቂሙ ዝሃነፀ እዩ ኣይኮነን ኣብ ኢትዮጵያ ዘሎ ኣብ ስዊስ እናነበርካ ኮንስታንት ዝኾነ ደሞዝ ዘለካ እንትኮይኑ ገዛኻ ከፍርሰልካ እንተይለውንካ ኣኺልካ እዩ ምክንያቱ ገዛ ደሊኻ ክትረክብ ንብረትካ ክትጋዓዝ ሂወትካ ከም ብሓድሽ ንክትሰርዕ ክንምንታይ ገዛ ክራይ ክንቅይር ከለና ንምንታይ ድና ንሽቅር ገዛ ክትቅይር ከለካ ንምንታይ ክበድ ኣለዎ ኢማጂን ገዛኻ ክዕንውዎ ዝኾነ ፕላን ዘይብልካ ናበይ ኢኻ ትኸዶ This is a nightmare ኣብ ኢትዮጵያ ዘጋጥም ዘሎ ማዕረታ ኣብ ኩናት ዘሎ እንተደይኮነ ንብዙሓት ናሽሓት ህዝቢ በማየት ኣሽሓት ዝቁፀር ህዝቢ እዮም ዝብሉ ዘለዉ ብኣሽሓት ዝቁፀር ህዝቢ ሶሪ እዚ ፀገም ኣጋጢሙ ከም ዘሎ ከምኡ ካልእ እንታይ ብላ ኣሎ I had a home, a business, and a stable life. Now my family sleeps in the open. The government ignored the court orders. They told us to leave, but neither. ስለዚ ትሪእዎ ደለኹም እዚ ናይ ኢትዮጵያውያን ቃንዛ ባዕሎም ዘውፅዎ ያነ ዘውፅዎ ኣይኮነን እቲ መንግስቲ ብዘይ ዝኾነ ይኹን ሕጊ ዝገብሮ ዘሎ ወላ ናይ ቤት ፍርዲ ትእዛዛት እውን ይሰግር ከም ዘሎ እዮም ዝነግሩ ዘለዉ The Ethiopian government has violated international human rights laws by carrying out forced evictions without due process. I'm really glad ምስ international community በኣሲ የጋጥሞ ስለ ዘሎ ኢትዮጵያ ንህዝባ እንታይ ትገብር ብኸመይ ትገብር ንዖም እዩ ዝምልከታና ኣብ ውሽጣዊ ኩነታት ናቶም ካትክልኒ ግን ኣብ ውሽጣዊ ኩነታት ናትና ለይትን መዓልትን እያቱና ስለ ዘለዉ ነዚ ነገራት እዚ ርኢና ኩሉ ግዜ መልሲ ክንበሉ ድልዋት ኢና እዚ ጥራይ ግን አይኮነን ንቀጥል ኣብዚ በቃ ይሄ ነው እና ግን ዋናው ምንድነው አሁን አስመራ ሄደ ወደ አስመራ ሄደ ከፍተኛ ባለስልጣናት ጋር ተገናኝቶ የቢሮውን ጉዳይ ለመጨረስ መምጣት ነው ተነገረው ኦኬ እሺ ወደ አስመራ ሄደ በቃ ወደ አስመራ ሄደ አለበት አስመራ ሄደ ከዛ ካለው ከፍተኛ አመራር ጋር
የማነ ገብረአብ ይባላል ስሙንም እሺ የማነ ገብረአብ እሱ ማለት እንትን ነው እዛ ቪዲዮ እዚያ ሓደ ዓብ ምስጢራዊ ሓበሬታ ከም ዝወፀ ገይሮም ብሙሉኦም ቶም ካድረታት ናይ ኣቢ ሸር ይገብርዎ ኣለዉ ታይም ዝብሉ ዘለዉ እስክንድር ነጋ ዝበሃል ሓደ ናይቶም ፋኖ መራሒ ኣብ ኤርትራ ምስ መንግስቲ ኤርትራ ክራኸብን ኦፊሱ ኣብኡ ክኸፍት ይሓስብ ከም ዘሎ ምስ መን ይዛረብ ኣሎ ባዕሎም ዝሰርሕዎ ዲ ትዘረባ nobody cares ተርጅም ኣለዎ ምስ ኤርትራ ዝኾነ ይኹን ዘተሓዝ የብላን ኣብዚ እንታይ እዮም ዝገብሩ ዘለዉ ሓደ ሰብ ስንታይ ኢሉ ፅሒፍ ነይሩ ኣነ ዝፈርድ ኣለኹ ኢሉ ኣብ ኢትዮጵያ ማይ ጠጠው እንድሕር ኢሉ ወይ እውን ምንቅጥቃጥ ምድሪ ተጋጢሙ ሻዕብያ ይገይርዎ ክብሉ እዮም ኢሉ ሓቂ ኩሉ እቲ ዘለዎም ፀገም ሻዕብያ ከም ዝፈጠሮ እዮም ዝገብሩ ዘለዉ ዝኻ እንታይ እዩ ሓደ ኣምልኾ ናይ ሻዕብያ ከም ዘሎ ተርዲም ኣለዎ ኣምልኾ ናይ ሻዕብያ ኢና ንርኢ ዘለና ኣብቲ ኢሊት ናይ ኢትዮጵያ ሻዕብያ ኩሉ ዝኽእል ምዃኑ is good ነቲ ኢትዮጵያ ነቲ ህዝቢ ኢትዮጵያ እሲኦም ዝምህርዎ ዘሎ ሻዕብያ is capable of so many things እዮም ዝብልዎ ዘሎ እዚ ፅቡቅ ማርኬቲንግ እዩ ኣነ በኋላ አጋጣሚ ድማ ጭብጥ ዘይብሉ ዘረባ አንጻር ኤርትራ ሰፊ ዝኾነ ፕሮፓጋንዳ ይግበር ከም ዘሎ እዚ ኸ ከም ኤርትራ ውስጥ ኢልካ ክትሪኦ ዘለካ ኣይኮነን ንሕና ንህዝብና ከነንቅሕ ክንክል ኣለና ንህዝብና ኣፕዴትድ ሓበሬታ ክንክል ኣለና ኣነ ናተይ ኣትሊስት ስራሕይ እዩ መንግስቲ ኣብ ደገ ናይ ብልጽግና መንግስቲ ኣብ ደገ ናይ ዝርከቡ ዝቃወሙ ሰባት ሃብትን ቤትን ይህግር ከም ዘሎ ተገሊጹሎም መንግስቲ ኢትዮጵያ ኣብዚ ሕጂ እዋን ኣብ ኣሜሪካ ናይ ዝርከብ ተቃዋሚ ፖለቲከኛ ልደቱ ኣያሎ መንበር ንብረት ሓጊርዎ ከም ዘሎ ዝግለጽ ዘሎ ኮይኑ ልደቱ ንሃገሩ ከይኣቱ ናብ ምዕሩፍ ነፈርቲ ክምለስ ከም ዝተገብረ ዝፍለጥ እዩ ሓበራዊ መስራትን መራሕን ዲሞክራሲያዊ ሰልፊ ኢትዮጵያ ዝነበረ ልደቱ ካብ ግዜ መለስ ዜናዊ ዝመርሖ ዝነበረ መንግስቲ ኣትሒዙ ተቃዋሚ መንባሩ ዝፍለጥ ኮይኑ ልዕሊ ዝኾነ ግዜ ነዘሎ መንግስቲ ክቃወም ከም ፀንሐ እውን ይዝከር በዚ ምክንያት ብዙሕ ግዜን ማእሰርቲ ከም ዝተቃልዐን ሕክምና ኢሉ ካብ ሃገር ምስ ወፀ ከይምለስ ተኸልከለ ዜጋ ምዃኑ ዝፍለጥ ኮይኑ ብዜጋዚ ፖሊስ ምስ ካልኦት ክልተ ኢትዮጵያውያን ኣብ ሽበራዊ ተግባራት ተጠርጠርቲ ምዃኖም ዝገለጾም ሰባት እውን ዘለዎም ንብረትን ገንዘብን ኣብ ኢትዮጵያ ክህገር ከም ዝገበረ ዝሕበር ዘሎ ኮይኑ ሃብታም ኣያለውን ከምኡ ድማ ዘመድኩን በቀለ ዝበሃሉ ከም ዝርከቦም ተፈሊጡሎም ልደቱ ብቐጻሉ ኣብ ዝተፈላለዩ ናይ ኢትዮጵያ ማዕከናት ዜና ናብ ዲያስፖራን ብዙሕ ግዜ አንጻር ምሕዳር ኣብይ ኣሕመድ ኣዝዩ ነቐፌታዊ ፖለቲካዊ ዘረባታት ብምቕራብ መንግስቲ ሽበራ ክኽሰስ ከም ፀንሐ ዝፍለጥ ኮይኑ እቲ ብሽበራ ዝተጠርጠረ ልደቱ ግን ሃገሩ ብናይ ባዕሉ ውሳነ ከኣቱ ኣብ ዝመረፀሉ ግዜ እዩ ካብ ምዕሩፍ ነፈርቲ ክኽልከል ከም ዝተገብረ ተገሊጹ ያ እዚና ንብል ዘለና እቲ ኩነታት ክሳብ ክንደይ ተቐያይሩ ከም ዘሎ ንምግንዛቡ ዝኣክል እዩ ስለዚ ኣብይ ኣሕመድ ዝኽተሎ ዘሎ ፖሊሲ ከቢድ ከም ዝኾነን መመሊሱ እቲ ኣብ ካልእ ዓለም ዘሎ ከም ዝደኸም ዝብሎ ዘሎ ኣቢ ናብ ሓደገኛ መንገዲ ይኸይድ ከም ዘሎ ዘመላኽቱ ብዙሕ ነጥብታት ንርኢ ኣለና ሓደ በሉለይ ታደሰ ወረደ ምስ መንግስቲ ፌደራል ኣብ ጉዳይ ምዕራብ ትግራይ ኣዘራራቢ ኮይኑ ቀፂሎም ሓዱሽ ፕሬዝደንት ግዚያዊ ምሕዳር ትግራይ ጀነራል ታደሰ ወረደ ኣብ ጉዳይ ምዕራብ ትግራይ ምስ መንግስቲ ፌደራል ዝገበሮ ስምምዕነት እንተሎም ተፅቢት ብዙሓት ኮይኑ ይቕፅለሎም ስነ ስርዓት ሽሞቱ ኣብ ኣዲስ ኣበባ ኣብ ቤተ መንግስቲ 4 ኪሎ እንትካየድ እተን ከተግብረን ዝተሰማምዐ ነጥብታት ብዛዕባ ግዝኣታዊ ሓድነት ትግራይ ምርግጋጽ ወይ ድማ ምውፃእ ወረርቲ ሓይልታት ዝብል የብሉን እዮም ምምላስ ተመዛበልቲ ወገናት እዩ ዝብል ፕሬዝደንት ጀነራል ታደሰ ወረደ ኣብ መቐለ ከይዱ እውን ብዛዕባ ምምላስ ተመዛበልቲ እምበር ምውሓስ ግዝኣታዊ ሓድነት ትግራይን ምውፃእ ወረርቲ ሓይልታትን ዝበለ ነገር የለን እዚ ድማ ንተጋሩ ብሓፈሻ ድማ ንሚልዮናት ተመዛበልቲ ወገናት ስጋኣትን ጥርጣርን ሕዲሩሎም ይርከብ ኦኬ ቀጥልና ጉዳይ ናይ ትግራይ ገና ኣብ ሕልኽላኽ ተደይ ኮይኑ ዝኾነ ይኹን መፍትሒ ንርኢ ኣለና ጌታቸው ረዳ ኣብ ኣዲስ ኣበባ ምስቶም ኦሮሞ ቤላ እንጆይ እናገበረ ብዙሕ ምስቶም ኤሊት ናይ ኦሮሞ ቤላ ተገጣጢሙ ይኸይድ ከም ዘሎን ተጋሩ ድማ ውይ ክብሉ ይውዕሉ ከም ዘለዎን ብዛዕባ እሱ ጉዳይ እዚ ክንሪኢና ናይ ኣምሓራ ሓንቲ ይብና ክንሓልፍ ሽዑ የስልክና የኢንተርኔት ወልቃይት ሙሉ በሙሉ የስልክና የኢንተርኔት አገልግሎት መቋረጡ ተነገረ። ወልቃይት ሙሉ በሙሉ የስልክና የኢንተርኔት አገልግሎት መቋረጡ ተሰምቷል። ይህ የስልክና ኢንተርኔት መቋረጥ ከፊል ምዕራብ ጎንደርንም ያካተተ መሆኑ ታውቋል። በወልቃይት ጠገዴ፣ ሰቲት ሁመራ ዞን ባሉ 9 ወረዳዎችና የከተማ አስተዳደሮች ሙሉ በሙሉ የስልክና ኢንተርኔት አገልግሎት ከተቋረጠ ዛሬ 3ኛ ቀኑን መያዙም ተነግሯል። እስካሁን ባለው ሁኔታ የስልክና ኢንተርኔት የመቋረጡ ምክንያት ወደ ትግራይ አስተዳደር መመለስ አለበት። የብልጽግና መንግስት የሚያሽከረክረው የወልቃይት አስተዳደር መወገድ አለበት፣ መደምሰስ አለበት፣ መጥፋት አለበት። ደመቀ ዘውዱ ወልቃይት ዝበሃል ፍላሽ ፖይንት ዝበሃል እዚ ወልቃይት ሁመራ ኢልካ ራያ ዘሎ ኣብ መንጎ ኣምሓራን ትግራይን እንኮላይት ፌደራል መንግስቲ
حدا عبي بومب تتخيلو خمزة لينا نرزلنا any time دما كفنجر زخليو زخون يكون بوليتيكا من قد كفتحلو زخل من قدون أين رينا زلنا التمت فنان just جزيد وسد له زي حدا كابتي كل سبك عزبة زلو عبزنا يزوبانا زكاية زلو معباليو إذا سلا زخون حدا كابتي اللي تنتقرأ استفلا عليه زربا جاو نسمع لنا حدا كابتي قرب تسفاز هب زربا خطولة تخلقن حق دما وعيل حدير موصو يترفوني زبالو وزيو كلهم نفس حاجة ساعات إيرترا وكله أصلت يزلوا إيرتراويان عدلوهم يتحزبوا إيرترا زرازة ما في زبلا عد يلن عد زلوا سرعات عد قاعد يكون هو تغييري نحن سرعات كات خمزلوا أنا زلزل له أبي إيرترا ديمقراطية له سرعات له human rights secure زجبر political system structure على أيوة الكون أنا نقدر زوم حزل عليكم كله عبتعتي هاجر إيرترا من مسرات زفتحوا نجاراتي إتي كولن تطو إلى الله جزاء مسرحي تفون كولن تطو تيلو تجزاء خسر رحيم حزي تقلم إتي ديكوريشن تقلي تعرف زلا تزعبي مسوات نزحتت مجهر هاجر سلاز فنا بسو سكير غير الله أكمبليش غير الله إساس تحتي زلا خع تزغطم زلنا إيرترا جنريشن يغتصل يس زمان السيزي أقدس زرباتاتي زربالو من الباتنا تزلو مسكونسبشن أم الرأي أبترا كل ويغليو إيرترا زبلت رجعت جزاء يا زبالة سبيلا مسرتنا هجرا وندهنا سات هجرين عن بلزلنا جزاء دما معك أنا ناتو مسرتناتي مسرت بحما استسرت جزاء كن من تاي ديكوريشن غير كالو كن من تاي بويا لخي خايو كارتو ما بقدمي تريكم سنيه مسرت لدي استقاقلو ايربورت ناتهم تحت غرصناتهم ناب حمد تمليش لوك كابن على بنت يلن كنسجر ترايز لنا اجي ناب زيا حنت كسكروكم سكه ناتا رديت نقطه كافله كان مباري اتناي مقعزيا بزح سب كمارلو تسمعوا ينو ስለዚህ ስጋ አወር ሒዝ ኩሉ ቦታ ተበጽሕክስ እሶም ደም ሓስዮምቶም መጓዓዝያ ጉድለት ኣሎ ዝብል ወይ ኣካውና ቢልኬስ ክፈልጥ ደለኹ እያ ናይ ሓቆም ኣይጋናኑ ሓቆም ደሃና ቲክቶክ ዝርጋ era ኣምበረ ንሰገነይቲ ወሪደ ዓደይ ማለት ንሰገነይቲ ወሪደ مكينة أنا ورينا مهنياتهم مسكون ورد كلنا بوزح نبراتي نيرنا قال ملتها قال ودي حاتنا هنا أي سفوت بود حاتنا على أباتي نسو مكينة سلازلت حيزنا ورينا جن نتبحيتو محبر سلازلو تمنيسو نحنا أبتا سجنيت نحنا مالتي نا ديما آبر نيروخ قادم آبر نياكوتاتي سراح دويت سرح زنبرة مهنياتو أبتي زعرفو لأوان كن ريقا هنقبر ساعات كن ليت السينا مثلك سلستنا ليتي يا الصغاب خساري متك عدنا وعد خمس لا قال متكي انت قري مني بأمني عطمي نورمال مش على صالة وقرقع قوما مش على تشافلقة شابت نورمال سانتاتات قرقع أبسي الله سيا خاني مشمية سيها هجي كم زعينة فيديو كبير ترغم تخلو نتزلو كون النت كتزارب اللي تخليها كتلاقص اللي تخليها تا زغللت ملسناتا ግን ስለምንታይ ከም ኮይኑ ይሉ ዝሓትስ የለን ዲዩ የለን ትርእስስ በቃ ኮመን ሰንስ የለን ሓደ ሰብ ወዲቁን ተጸነካ ተበላሽን ተጸነካ ቀደም ጽቡቅ ትፈልጦ ዝነበርካ ሰብ ጽቡቅ መናብሮ ዝነበረ ደሕን ዝኾነ መናብሮ ዝነበረሲ ወዲቁ ኣብ ጽርግያን ተጸነካስ ትስሕቀሉ ላይክ ዋይ ስለምንታይ ከም ኮይኑ ሰብ እዚ እንታይ ያጋጥሙ ኢልካ ክትሓስብ ኣይትኽእልን ርእስኻ ከምኡ ክሳዕ ክንዱ ከይድ ኣይክእልን ኣነ ኩሉ ግዜ ዝገርመንስ እዩ What happened to Eritrea كم زكت كون كيلا تا قال الملسي اقرا سلو زلت حجر كبلا كايو سليو دعريو رابي تولو بلغا كوزا كايو سلامتا اقرا متيو وي ونسي كاب اقرا وزاي ما خاين كاتواي خلادين قال انا قرا سكت حسب هاي تقل جنرال لكن اب دغزو لمن سينا انتايو حماقنا ايرترا دس زبلو حماقنا ايرترا زحقسو زسحقو مزناقع غيريد وصدو What a sad life to live
أنا سي ولا I don't know أبي ما خبلكم ولا بأفغانستان حماق تريه واي كم خون كيلو what happened سلمتاي كم خين كلنا هاللودي خون كيلو ويستاي سجام سلزلي again زي كتالي challenge خن قبرنا خلينا نتني ساتهم زبروا زلوا بدوتات نحن هذا ما بفاكتنا challenge خن قبرنا فتن this is one of the brilliant stories كبير ترى شيركم قبر زقبعنا زمان سياتري وانزل لهم أب كاب كوليجنا حجاز تمرقين بمبال حجاز كلف مجمريا نزياس لزيات رايسي كم زعين السلسي بزوج زي بوست قبروا لنا بجاهم بيرتراز لهم أنا أبيرتراز له سبع سلم تايم زبق أنا يردانني if you have so many things أبزي سب ببعث قبروا كمان بوست قبر زوج له there's so many stories أبيرترا بوست كون زغل كوين سمعني ينتري وانزل لهم أبزي حلفة ترى أبزي غربة أبارنتو بخمس عينات ناينرسين استمر غارينا لنا أب حجازكم رينا لنا أب كباب من دفراكم رينا لنا 227 سبات بأسيستنت ناينرس استمروا إن رزالنا خلا زراربا ما نسياتنا they're getting educated left and right يمان نسقامن ما نسياتنا يمهر له ولا وحدات 100 سبات منتاي 100 سبات 100 خيبل كالتا 100 تبل زخا مالت أب نورمال درجة أب تعبيت كولجات هيكون زين أشت كولجاتون زجبر زلم عبالينا نرزلنا هذا بلو مالت أنا نشتينان عبينان نخلو كنا يغيبلنان معبالة مالت معبالي بخلو إذا زي ما تركابي متسالو كتسال زي ما تزولو بوزيتيف نجارات كاب عندنا نشتي لك نكايك تحلف يبلكان everything is important أو هجرك عبرت سبكا يمعبل له نفس بوجس يخير له نعود ما أنا إسكا زي مرأي لمتاي نشتيو زنعق عبنا قردما كري كلني بمبالي مزقل سوا زي أجينا نجين كتالي نتزل لنا نجر أم جلاس كنقاية كنكلالنا أبزياون حنت سير يعني زاتري وازل لهم فيديو عن بداية صحف كريكم كم دلهم يرجن زاتري وازل لهم كاب دهلاك زمت أتيا دسيت دهلاك دهلاك نيرترا بوتايو قال كفالناتو صحيفو مسوردا أنا لما نسرت يوناس نتا سرت يوناس جازيتنيا يو بيرترا مثلني جاز انت لنا رموني نتاناتو صحفت وسيده يغني لنا نزياز قبر كلنا انتايليو ناي بحق دسبل ايرترا علمنا زي رايتون زي فلطتون امانه صبو كنتات اللوا ويون بوتاتات اللوا تفطراو صباغ اللوا سلازي نعاخا نكبر حونا سرت يوناسن مسارع تقان كل خاتكم ابيرترا زلو صباغي معالتاوي بوست قبرولنا تشالنج قبرلكم اليو نسونا يحمقن مليس لي نتنات كا تشالنج تقبيلي له يغني لنا نتنجر تريخا بوستس قبر كالي بمبال مليس لي ناي بحق دسيلو مالتيو دسبل نجرات نر لنا كبيرترا ولا ونيشتي تخون نيرترا بوست قبر لنا ابز شانل ناتي ببزحي بوست قبر جمير اللغانه نيرترا ناي معباله زبل مهنياتو هذا غزي بزعبه ايرترا صبغ زارب حدا ميديا ترايزل ترا اير تي في زبا اير تي في ترايو دوكيومنتاري بزعبه ايرترا نايرترا نجر بوستس قبر سلازي نحنا نايرترا نجر بزع نحلو خلو سلامنتاي كن قبر زين مرت نتزول نايرترا ولا ون بستفل عليه ملك شير كن قبر خن كلال لنا سلامنتاي ميديا امبليفيكيشن كتب باز وقت كل كلا غايص الوازلو حدا ما نقدد راي كونن كبابك نمهرو نخل بزح له نسو كندي بروباغانديسس كوسيرو له حجراونت سلازي بلوم تمزبك حجزو سلازي قالو حنا جن بولن تانا منقسنا نتي اب هجرنا زغبر زلو نكن حجز اب هجرنا زلو ناي لمعات كنحجز كلنا نت منقس نحجز زلنا زمسلو بهمليو نسبه ايرتراينا نحجز زلنا ناي حزب ايرترا لقدميت نكمت صبو نجر نخزربلو بزعبا ايرترا الوتات راي تتزاريب تعود زل خد مسلكا دونكير كازل خاص هاي خاص لذي تدنكيغنا نيرتراك حجز خل نجر كنقبر كنبقسلنا نابلكو الو مارساب زغودي لايك قبر سبورت قبر دقفكم ما توعدوا زي حقت فكم زي عم تلون هو اللي بلون زي عم تلون هاي بلون سوعد زي عم تلون كل البلد اللي بلون عليه سوي عمت تلون البلد بلون بعدي راي زي عم تلون عليه اللي بلون تقعد تقعد